ጎይታ እዩ። ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ህይወትና ጎይታ፣ ኣብ ቤትና ጎይታ፣ ኣብዚ ማሕበር እዚ የሱስ ጎይታ እዩ። ክብሪ ንኣምላኽ ይኹን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣምላኽ ይመስገን፣ ሕጂ ኸኣ ኣብ ቤት እግዚኣብሔር ተረኺብና ኣለና። መንፈሳዊ ምግቢ፣ ንህይወትና ዝኸውን ምግቢ ክንምገብ። ሰብ ብእንጌራ ጥራይ ኣይነብርን እዩ፣ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ይብል። ነዚ ቃል ኣምላኽ ክንሰምዕ ተዳሊና ኣለና። ክብሪ ንጎይታ ይኹን። ቃል ኣምላኽ ካብ መጽሓፍ ቅዱስ ከነንብብ ኢና እሞ፣ እቶም ንኽእል ብኽልተ ኣእጋርና ደው ኢልና፣ ካብ መልእኽቲ ዮሃንስ ምዕራፍ 4፣ ካብ ጥቕሲ 12 ስጋዕ 21 ዘሎ ኣንቢብና፣ ድሕሪኡ ጎይታ ዝዛረበና ክንሰምዕ ኢና። ቀዳማይ መልእኽቲ ዮሃንስ ቅድሚ ሕጂ ተኻፊልናዮ ኣሎና፣ ሰሚዕናዮ ኣሎና፣ ግና ቃል እግዚኣብሔር ኣምላኽ ኩሉ ግዜ ሓድሽ እዩ። መንፈስ ቅዱስ ከኣ ናብኡ ገጹ ስለ ዝመርሓኒ፣ ነቲ ቃል እንደገና ሒዘዮ ክመጽእ ተገዲደ ማለት እዩ። ቀዳማይ መልእኽቲ ዮሃንስ ምዕራፍ 4 ካብ 12፣ ሓደ እኳ ንኣምላኽ ዝረኣዮ ከቶ የልቦን። ንሓድሕድና እንተ ተፋቐርና፣ ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም። ካብ መንፈሱ ስለ ዝሃበና፣ ንሕና ኣብኡ ከም እንነብር፣ ንሱ እውን ኣባና ከም ዝነብር በዚ ኢና እንፈልጥ። እቲ ኣቦ ንወዱ መድሓኒ ዓለም ክኸውን ከም ዝለኣኾ፣ ንሕና ርኢና ንምስክር ኣሎና። የሱስ ወዲ ኣምላኽ ምዃኑ ዝእመን፣ ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ዝነብር ከኣ ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር። ከምቲ ንሱ ዘለዎ፣ ከምኡ እውን ንሕና ኣብዛ ዓለም እዚኣ ኢና ዘሎና እሞ፣ ብመዓልቲ ፍርድስ ትብዓት ምእንቲ ክህልወና፣ በዚ እታ ፍቕሪ ኣባና ተፈጸመት። ፍርሃትሲ ስቓይ እያ ተምጽእ። እቲ ዝፈርህ ከኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር፣ ኣብታ ፍቕርስ ፍርሃት የልቦን። ንሱ ቅድም ኣፍቂሩና እዩ እሞ፣ ንሕና ነፍቅር ኢና። ነቲ ዝረኣዮ ሓዉ ዘየፍቀሮስ፣ ነቲ ዘይረኣዮ ኣምላኽ ኬፍቅሮ ኣይከኣሎን እዩ እሞ፣ ንሓዉ እናጸልኦስ ንኣምላኽ ኤፍቅሮ እየ ዝብል እንተሎ፣ ንሱ ሓሳዊ እዩ። እቲ ንኣምላኽ ዘፍቅሮ፣ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ እተቐበልናዮ። ሓጺር ጸሎት ንጸሊ። እግዚኣብሔር ኣምላኽና፣ በዚ ንግሆ እዚ ኣዚና ነኽብረካን ነመስግነካን ኣሎና። ከምቲ ብኣፍ ኤርምያስ ዝበልካዮ፣ ኣነ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ከም ዝበልካ፣ በዚ ረፍዲ እዚ ብመንፈስ ቅዱስ ንቓልካ ክተግሃሉ፣ ኣብ ውሽጥና እግዚኣብሔር ሓይሊ ዘለዎ ኮይኑ ክኣቱ፣ ርትዕን ለውጥን ኣብ ህይወትና ከምጽእ ብስም ኢየሱስ ክርስቶስ ናዝሬታዊ እጽሊ ኣለኹ። እግዚኣብሔር ኣምላኽና፣ መንፈስካ ኣብ ማእከልና ብምልኣት ይመላለስ። ብምልኣት መንፈስካ ከይተኸልከለ ኣብ ማእከልና ይዕየ። እግዚኣብሔር ጎይታ ሰራዊት፣ ኣብ ውሽጥና ዝረትዓና መንፈስ ይምጻእ። ዘንበርክኸና መንፈስ ቅዱስ ይምጻእ። ዘንበርክኸና ክብሪ እግዚኣብሔር ኣብዚ ቦታ እዚ ይገለጽ። ንቓልካ ክንቅበሎ ዝገብረና ሓይልኻ ኣብ ማእከልና ክመጽእ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ እምነትናን ትውክልትናን ኣባኻ እዩ። ኣብ ስጋ ኣይንእመንን፣ ኣባኻ ኢና ንእመን። ኣብ ቅልጽምን ኣብ ስጋን ዝእመኑ ርጉማት ኢልካዮም ኣለኻ። ንሕና ግና ምስ ርጉማት ኣይንቑጸርን፣ ንውከለካ ኣለና ኣምላኽና። ኣባኻ ንድገፍ ኣለና እግዚኣብሔር፣ ንዓኻ ንደልየካ ኣለና። እግዚኣብሔር ኣምላኽና፣ ኣብ ክእለትና ኣይንእመንን። እግዚኣብሔር ኣምላኽና፣ ኣባኻ ኣብ ኩሉ ከኣሊ፣ እግዚኣብሔር ኣባኻ ኣብ ዓብዪ ኣምላኽ፣ ንእመን ኣሎና። ንዓ ሕጂ ስራሕ ኣብ ማእከልና። ካብ ምእታውና ምውፃእና ዝኸበረ ይኹን። ካብ ምጅማርና ምውዳእና ዝበለጸ ይኹን። እግዚኣብሔር ኣምላኽና ተንኪፍካና። ወእግዚኣብሔር ብኣኻ ተማሒርና፣ ብኣኻ ተደጊፍና ክንወፅእ ብስም ኢየሱስ ክርስቶስ እጽሊ ኣለኹ። ኩሉ ክብሪ ንስምካ ስለ ዝሰማዕካና ተመስገን። ብስም ኢየሱስ ኣሜን። ኣብዚ ዘለናዮ ኮፍ ክንብል ኢና፣ ቃል እግዚኣብሔር ከዓ ክንሰምዕ ኢና። ክብሪ ንጎይታ ይኹን። ሎሚ ኣምላኽ ክዛረበኒ እዩ ትብሉ ኣእዳውኩም ኣልዕሉ። ሎሚ ኣምላኽ ክዛረበኒ እዩ። ኣምላኽ እዩ ዝዛረብ። ኣምላኽ ይዛረብኩም። መስፍን ኣይዛረብኩም። ስጋ ኣይዛረብኩም። ጎይታ ይዛረበኩም። እቲ እግዚኣብሔር ተዛረቦ እዩ ናብ ምድሓን ዝመጽእ። እቲ እግዚኣብሔር ተዛረቦ እዩ ዝልወጥ። ኩሎም ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም። እቲ እግዚኣብሔር ተዛረቦ እዩ ናብ እግዚኣብሔር ዝመጽእ። እቲ እግዚኣብሔር ተዛረቦ እዩ ናብ ኢየሱስ ዝመጽእ። እቲ እግዚኣብሔር ዝተንከፎ እዩ ናይ ኣምላኽ ዝኸውን። ሰብ ዝተንከፎ ኣይኮነን። ብዙሓት ሰባት ኢዶም እንተንበሩልካ ኣይትልወጥን ኢኻ። ኣምላኽ ኢዱ የንብረልካ። ኣምላኽ ኢዱ የንብረለ ይብሉ። ኣምላኽ ኢዱ የንብረልካ። ኣምላኽ ይዛረበካ። ኣምላኽ እንተተዛሪብና ክንልወጥ ኢና። ኣምላኽ እንተተዛሪብና ክንሰግር ኢና። ኣምላኽ እንተተዛሪብና ኩነታትና ክቕየር እዩ። ኣምላኽ እንተተዛሪቡ ክኸውን እዩ። ኣምላኽ ተዛሪቡ ዘይሰምዕ፣ ኣምላኽ ተዛሪቡ ዘይፈርህ፣ ኣምላኽ ተዛሪቡ ዘይነቓነቕ የለን። ኣምላኽ ይዛረብ። ኣንበሳ ጓዚሙ እኳ ሰብ ዝፈርሕ፣ ኣምላኽ ተዛሪቡ ኳ ይሰምዕ እዩ ሰብ። ይሰምዕ። እዚ ኣምላኽ ይዛረብ። ክብሪ ንኣምላኽ ይኹን። ብብዙሕ ዘረባታት ጸሚምና ኢና። ይትረፈና፣ ይኣኽለና። ብዙሕ ዘረባ ዝሰማዕና ኣምላኽ ይዛረበና። ድምፂ የስማዓና። እናዘለለ እናነጠረ ድምፂ ይምጻእ። ድምፂ ፈታዊና ይምጻእ። ውሽጥና ዝኣቱ ድምፂ ይምጻእ። ውሽጥና ዝገላብጥ ድምፂ ኣምላኽ ይምጻእ። ዝቕይሮ ኩነታትና ድምፂ ኣምላኽ ይምጻእ። ድምፂ እግዚኣብሔር ይምጻእ። ክብሪ ንኣምላኽ ይኹን። ኣብቲ ሒዝናዮ ዘለና ሕጂ ኣብ መልእኽቲ ዮሃንስ ምልስ ኢልና ንርኢ ከለና፣ እቲ መልእኽቲ ኣብዚ እንሪኦ ንሕና ኣብኡ ከም እንነብር፣ ንሱ እውን ኣባና ከም ዝነብር በዚ ኢና ንፈልጥ እዩ። ስለዚ ንሕና ኣበይ ከም ንነብር? ኣብኡ፣ ንሱ ኸዓ ኣባና። ምችዋል ዝኾነ ንሕና ንኣምላኽ ከነፍቅሮ ከለና ንሱ ኸዓ እንታይ ይገብረና? ንሱ የፍቅረና። ኣብ ፍቕሪ ኣምላኽ ንነብር። ንሱ ኸዓ ነቲ ፍቕርና ንዕኡ ዘሎና ፍቕሪ ይቕበሎ። ምችዋል ዝኾነ ዝተወሃሃደ፣ ዝተተሓሓዘ፣ ከምዚ ጨንፈር ኣብ ጉንዲ ዝጠብቕ፣ ጨንፈርን ጉንድን ተወሃሂዶም ዝነብሩ፣ ንሕና ድማ ኣብ ኣምላኽ ኣለና። ኣምላኽ ከዓ ኣባና ኣሎ። ኣምላኽ ኣባና ምህላው፣ ንሕና ከዓ ኣብ ኣምላኽ ምህላውናስ በዚ ኢና ንፈልጥ። ስለዚ በዚ ኢልዎ ዘሎ ንሕና ኣብ ኣምላኽ ከም ዘለና፣ ኣምላኽ ከዓ ኣባና ከም ዘሎስ ዝርዝር ኣለዉ። ኤቪደንስ ዝኾኑ፣ ምስክር ዝኾኑ ኣምላኽ ኣባና ምህላው፣ ንሕና ከዓ ኣብ ኣምላኽ ምህላውና እንፈልጠሉ ነገር ኣሎ እዩ ዝብለና ዘሎ። ኣምላኽ ኣባኻ ኣሎ ዶ? ኣምላኽ ኣባኺ ኣሎ ዶ? ንስኻ ኸ ኣብ ኣምላኽ ኣለኻ ዶ? እንፈልጠሉ መገዲ ኣሎና። ብሃሰስ እንኸይድ ኣይኮንናን። ስለዚ ኣብ ኣምላኽ ኣለኹ ደ ወይ ኣምላኽ ኣበይ ኣሎ ድዩ? ምችዋል ዝኾነ ሕብረት ምስ ኣምላኽ ኣለኒ ድዩ ኢልና ክንሓትት ከለናስ እቲ ኤቪደንስ እዩ። እቲ ዝረአ ነገር ኣብ ህይወትና እዩ። ኣብ ኣምላኽ ምህላውናን ኣምላኽ ኣባና ምህላውን ምስክር ዝኾነ እቲ ኣብ ህይወትና ዝረአ እዩ። ዮሃንስ ከዓ ነጊሩና ኣሎ። ኣብታ ሕጡብ ጽሑፍ ተሪእናያ እታ ፓራግራፍ ካብ 12 ስጋዕ 21፣ ኣብ ጥቕሲ 13 እንታይ ኢሉ? ንሕና ኣብኡ ከም እንነብር ንሱ እውን ኣባና ከም ዝነብር በዚ ኢና ንፈልጥ ኢሉ። እንደገና ኣብ ጥቕሲ 15 ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር ኢሉና። ደጊሙ ኣብ ጥቕሲ 16 ኣብ ኣምላኽ ይነብር፣ ኣምላኽ እውን ኣብኡ ይነብር እናበለ ደጋጊሙ ኣምላኽ ኣባና ከም ዝነብር ንሕና እውን ኣብ ኣምላኽ ከም እንነብር ይዛረብ። ክርስትያን እንታይ ማለት እዩ? ኣብ ኣምላኽ ዝነብር፣ ኣምላኽ ከኣ ኣብኡ ዝነብር፣ ማሕደር ኣምላኽ ዝኾነ፣ ኣምላኽ ዝሓድሮ፣ ኣምላኽ ዝነብረሉ፣ ድንኳን ኣምላኽ ዝኾነ፣ ማሕደር ኣምላኽ ዝኾነ ማለት እዩ ክርስትያን ክብል ከሎ። ንሕና ኣብ ኣምላኽ፣ ኣምላኽ ከኣ ኣባና ምችዋል ዝኾነ። ስለዚ ደጋጊሙ ኣብዚ ጽሑፍ እዚ ኣምላኽ ኣባና ከም ዝነብር፣ ንሕና ኸኣ ኣብ ኣምላኽ ከም እንነብር ይነግረና። እቲ ኤቪደንስ ኣምላኽ ኣባና ከም ዝነብር፣ ንሕና እውን ኣብ ኣምላኽ ከም ዘለና እንፈልጠሉ መገዲ ሓሙሽተ ነገር ነጊሩና ኣሎ። ሓሙሽቲኡ ኸኣ ክንሪኦ ኢና። ኣብ ጥቕሲ 13 ቀዳማይ እንታይ ኢሉና? ካብ መንፈሱ ስለ ዝሃበና ንሕና ኣብኡ ከም እንነብር፣ ንሱ እውን ኣባና ከም ዝነብር በዚ ኢና ንፈልጥ። ቀዳማይ እንፈልጠሉ መንፈስ ቅዱስ ኣባና ምህላዉ እዩ። ንሕና ኣብ ኣምላኽ ምዃንና፣ ኣምላኽ ከኣ ኣባና ምዃኑ እንፈልጠሉ እንታይ ኢሉ? መንፈሱ ኣባና ስለ ዘሎ ኢሉና ኣሎ። በዚ ኢና ንሕና ኣምላኽ ኣባና ከም ዘሎ፣ ንሕና ካብ ኣምላኽ ከም ዘሎና እንፈልጥ ይብለና። ስለዚ ክርስትያን ማለት መንፈስ ቅዱስ ዘለዎ ማለት እዩ። መንፈስ ቅዱስ ዘይብሉ ክርስትያን ክኸውን ኣይክእልን እዩ። ብዘይ መንፈስ ቅዱስ ክንድሕን ኣይንኽእልን ኢና። ብዘይ መንፈስ ቅዱስ ከም ብሓድሽ ክንውለድ ኣይንኽእልን ኢና። ብዘይ መንፈስ ቅዱስ እቲ ስራሕ ናይ የሱስ ክርስቶስ ኣብ መስቀል ተፈጸመ ደም ምፍሳስ ንዓና ሓንቲ ክገብረልና ኣይክእልን እዩ። እቲ ምድሓን፣ እቲ ጽድቂ ናይ የሱስ ክርስቶስ ኣባና ኣፕላይ ዝገብሮ፣ ከምቲ ሙሴ ደም እናነጸገ ንጹህ ዝብል ዝነበረ፣ ሕጂ ግን ደም ዝነጽግ ኣብ ህይወትና፣ ጽድቂ ኣምላኽ ኣባና ክረአ ዝገብሮ፣ ጽድቂ ኣምላኽ ዘልብሰና፣ ሕድገት ሓጢኣት ኣባና ክኸውን ዝገብር መን እዩ? ከም ብሓድሽ ክንውለድ ዝገብረና መን እዩ እንተልና፣ መንፈስ ቅዱስ እዩ። እቲ መንፈስ ቅዱስ እዩ ኣባና ኮይኑ ዝልውጠና፣ ጽድቂ ኣምላኽ ዘልብሰና መንፈስ ቅዱስ እዩ። መንፈስ ቅዱስ እዩ ኣብቲ ኣካል ክርስቶስ ስፍራ ክህልወና ዝገብር። ብመንፈስ ኢና ንጥመቕ ኣብቲ ኣካል ክርስቶስ። ብመንፈስ ኢና ካብ ላዕሊ ንውለድ። ብመንፈስ ኢና ዳግማይ ልደት ንረክብ። መንፈስ ቅዱስ ዘይብሉ ናይ የሱስ ክርስቶስ ኣይኮነን። እቲ ቃል ኣምላኽ ክነግረና ከሎ ወንጌል ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 24 ከምዚ ይብለና። ብዙሕ ጥቕስታት ክጠቅስ እየ። ነዚ ዝብሎ ዘለኹ ሓቂ ምእንቲ ክንሪኦ። ኣብ ቀዳማይ ዮሃንስ ሳልሳይ ምዕራፍ ጥቕሲ 24፣ እቲ ትእዛዛቱ ዝሕሉ ድማ ኣብኡ ይነብር። እዚ ቃል እዚ ባዕሉ እውን ካልእ ኤቪደንስ ዝህበና ነገር ኣሎ። ኣብ ኣምላኽ ከም እንነብር፣ ኣምላኽ ከኣ ኣባና ከም ዝነብር ሓደ ምልክት፣ እቲ ትእዛዛቱ ዝሕሉ ድማ ኣብኡ ይነብር ኢልና። ንሱ እውን ኣብኡ ይነብር ምስ በለ፣ ንሱ ኣባና ከም ዝነብር ከኣ ንሕና በቲ ዝሃበና፣ ኩላና ብሓንሳብ መንፈስ ንፈልጥ ኢና። ስለዚ መንፈስ ቅዱስ ኣባና ስለ ዘሎ ኣብ ኣምላኽ ከም ዘለና፣ ኣምላኽ ከኣ ኣባና ከም ዘሎ እንፈልጠሉ መንፈስ ቅዱስ ኣባና ስለ ዘሎ እዩ። ወንጌል ዮሃንስ ምዕራፍ 14 እንደገና ጥቕሲ 17፣ እቲ መንፈስ ሓቂ ዓለም ዘይትርእዮን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ ምስ በለ፣ ንስኻትኩም ግና ምሳኻትኩም እንታይ ይገብር? ይሓድር ኢልና። ኣባኻትኩም ከኣ ኪነብር እዩ እሞ ትፈልጥዎ ኢኹም። ስለዚ ኣባና ዝሓድር ኢልዎ ዘሎ መንፈስ ቅዱስ ከምዚ ሓዲሩ ጋሻ መጺኡ ሓዲሩ ምሳኻ እሞ ንጽብሒቱ ተፋንዎ ዓይነት ኣይኮነን። እቲ ምሕዳር ክብል ከሎስ ክነብር ፎር ጉድ ዘይወጽእ ኮይኑ ምሳኻ ክቕመጥ እቲ መንፈስ ቅዱስ ኣባኻትኩም ክሓድር እዩ ክብል ከሎ ክነብር እዩ ምሳኹም። ስለዚ ንሕና ናይ ኣምላኽ ምዃንና፣ ኣምላኽ ኣባና ከም ዘሎ፣ ንሕና እውን ኣብ ኣምላኽ ከም ዘለና እንፈልጠሉ መንፈስ ቅዱስ ከይሰፈረ ጎይታ ንኣና ስለ ዝሃበና እዩ። ኣብ ሮሜ ክነግረና ከሎ ምዕራፍ 8 ኸዓ ካብ ጥቕሲ 9 ጀሚርና ክንሪኦ ከለና፣ ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩስ፣ እታ እንተ ኣልዩስ ሓዲሩኩም ስለ ዘሎ ክትትርጎም ትኽእል እያ። መንፈስ ቅዱስ ሓዲሩኩም ስለ ዘሎ ብመንፈስ እምበር ብስጋ ኣይኮንኩምን ዘለኹም። እቲ መንፈስ ክርስቶስ ዘይብሉ ሰብ ግና ንሱ ናቱ ኣይኮነን። ስለዚ ንሕና ኣብ ኣምላኽ ከም ዘለና፣ ኣምላኽ እውን ኣባና ከም ዘሎ መረጋገጺ፣ ኣዳዕዲዑ ርጉጽ ዝኾነ፣ ኣነ ናይ ኣምላኽ እየ፣ ኣምላኽ ድማ ናተይ እዩ፣ ኣነ ኣብ ኣምላኽ ኣለኹ፣ ኣምላኽ ከኣ ኣባይ ኣሎ ኢልና ኣዳዕዲዕና ክንዛረብ እንኽእል መዓስ እዩ? መንፈስ ቅዱስ ኣባይ ምስ ዝህሉ ጥራይ፣ መንፈስ ቅዱስ ምስ ዝሓድረኒ ጥራይ። ኣብዚ ሮሜ ምዕራፍ 8 ሓሙሽተ ሽዱሽተ ግዜ ምሕዳር ዝብል ተዛሪቡ ኣሎ። ምዕራፍ 8 ከይድና ካብ ጥቕሲ 9 ስጋዕ ጥቕሲ 17 ምስ ነንብቦ፣ ኣብ ጥቕሲ 9 ንስኻትኩም ግና መንፈስ ኣምላኽ ሓዲሩኩም እንተ ኣልዩ ይብል። ኣብኡ እንደገና መንፈስ ክርስቶስ ዘይብሉ ንሱ ናቱ ኣይኮነን፣ ዘለዎን ዘይብሉን፣ ሓዲርዎ ዘሎን ዘይሓደሮን። ዓለምሲ ኣብኣ ስለ ዘየሎ፣ እቲ መንፈስ ኣብኣ ስለ ዘይሓደረ፣ ኣብ ዓለም ዘሎሲ ኣይፈልጦን እዩ ንኣምላኽ። ንመንፈስ ቅዱስሲ ዓለም ኣይተለልዮን እያ፣ ኣይትፈልጦን እያ። እቲ እተነስሐን እተመልሰን ንወዲ ኣምላኽ ንየሱስ ክርስቶስ ዝተቐበለን ግና እቲ መንፈስ ይፈልጦ እዩ። እቲ መንፈስ ኣብኡ ሓዲሩ ኢሉ። እቲ መንፈስ ኣብኡ ኣሎ ኢሉ። ደጊሙ ኸዓ እንደገና ደጋጊሙ ነቲ ሓዲሩ፣ ደጋጊሙ ኣብ ጥቕሲ 11 ኸዓ እንታይ ኢሉ? መንፈስ ኣባኻትኩም ሓዲሩ ይብል። እንደገና ደጊሙ ኣብ ምዕራፍ 8 ጥቕሲ 11 ኸዓ ኣባኻትኩም ሓዲሩ ዘሎ መንፈስ ይብል። ኣብ ጥቕሲ 14ን 15ን ከኣ መንፈስ ውልድነት ኢኹም እተቐበልኩም፣ ተቐቢልኩሞ፣ ኣባኻትኩም ዘሎ፣ ኣባኻትኩም ሓዲሩ ዘሎ እናበለ ኣብ ሮሜ ደጋጊሙ ናይ ኣምላኽ ምስ ኮና ኣባና መረጋገጺ ዝኾነ ረታዒ መንፈስ፣ ቀዳሲ መንፈስ፣ ለዋጢ መንፈስ፣ ወላዲ መንፈስ፣ ናብ መንግስቲ ኣምላኽ ዘእቱ መንፈስ፣ መንፈስ ቅዱስ ኣሎና። እቲ መንፈስ ቅዱስ ስለ ዘለና ኢና ንሕና ዳዕዲዕና፣ ኣነ ኣብ ኣምላኽ ኣለኹ፣ ኣምላኽ ድማ ኣባይ ኣሎ ኢልና ክንዛረብ እንኽእል። መንፈሱ እንተ ዘይብልና ግና እዚ ቃል እዚ ባዶ እዩ ዝኸውን። ስለዚ መንፈሱ ኣለካ ድዩ? የብልካን። ከም ዝደሓንና እኳ ክንፈልጥ ቃል ኣምላኽ ክነግረና ከሎ ኣብዚ ሮሜ ምዕራፍ 8 እቲ መንፈስ ምስ መንፈስና ኮይኑ ይምስክረልና ኣሎ። ንሕና ናይ ኣምላኽ ኢና። እቲ መንፈስ ቅዱስ ከኣ ዊትነስ ይበና ኣሎ፣ ተስቲሞኒ ይበና ኣሎ። እቲ መንፈስ ኣብ ውሽጥና ኮይኑ ብርትዒ ይምስክረልና ኣሎ። ንስኻ ናይ ኣምላኽ ኢኻ ኢሉስ ይነግረኒ ኣሎ። ብስጋ ክምርመር፣ በእምሮ ክምርመር ዘይክእል፣ ሰባት ክፈልጥዎ ዘይክእሉ፣ ኣነ ናይ ኣምላኽ እየ፣ ኣነ ጽድቂ ኣምላኽ ለቢሰ እየ ክትብሎም ከለኻ ከመይ ጌርካ? ዝረትዕ ረታዒ መንፈስ፣ ዝነግር ዝምስክር ረታዒ መንፈስ ኣብ ውሽጠይ እምስክረለይ ኣሎ። እዚ ናይ ኣምላኽ፣ ናይ ኣምላኽ እዩ። ናይ ርእሰይ እውን ኣይኮንኩን፣ ናይ እግዚኣብሔር እዩ። ኩልኻትኩም ናይ እግዚኣብሔር እዩ። ንእግዚኣብሔር ዝተቐደሰ ህዝቢ፣ ንእግዚኣብሔር ዝተዋህበ ህዝቢ፣ ኣብ ደንበ ኣምላኽ ዝተጸንበረ ህዝቢ፣ መሰል ውልድነት ዝረኸበ ህዝቢ፣ ኣብ ኣጸድ እግዚኣብሔር ክጥጥዕ ዝተተኽለ ህዝቢ፣ ኣብ ኣጸድ እግዚኣብሔር ከም ፈራይ ወይኒ ክፈሪ ዝተተኽለ ህዝቢ፣ ኣምላኽ ኣብ ልዕሊኡ ዝሓደረ ህዝቢ፣ ማሕደሩ ኣብኡ ዝገበረ እግዚኣብሔር፣ ከምቲ ኣብ ብሉይ ኪዳን ኣብ ማእከልኩም ክሓድር እየ እሞ ድንኳን ትኸሉለይ። ሎሚ ግና እንተኽሎ ድንኳን የብልናን። እታ ድንኳን እቲኣ ሓሊፋ እያ። ሕጂ ግና እግዚኣብሔር ዝነብረሉ፣ መንፈስ እግዚኣብሔር ዝሓድረሉ፣ ክብሪ እግዚኣብሔር ዝነብረሉ ናይ እግዚኣብሔር ድንኳን፣ ናይ እግዚኣብሔር ቤት መቕደስ ንሕና ኢና። ኣባና እዩ እግዚኣብሔር ዝሓድር። እግዚኣብሔር ዝኣክል፣ ክብሪ ኣምላኽ ዝኣክል ጼርና ኢና ንኣቱን ንወጽእን ዘለና። ክንኣቱን ክንወጽእን ከለና ሰባት ከም ኖርማል ሰብ ገይሮም ይርእዩና። ንሕና ግና ዝተሰጋገርና፣ ካብ ጸልማት ዝወጻና፣ ካብ ማእሰርቲ ሰይጣን ተፈታሕና፣ ናብ መንግስቲ ፍቑር ወዱ ኣምላኽ ዝኣተና፣ ክብሪ እግዚኣብሔር ዝለበስና፣ ሓይሊ እግዚኣብሔር ዝተቐበልና፣ መንፈስ ቅዱስ ዝሓደረና፣ ኣምላኽ ኣባና ዘሎ፣ ንሕና ካብ ኣምላኽ ዘለና ህዝቢ ኢና። ኣሜን ዶ ክሰምዕ? ኣሜን። ስለዚ ሓደ ናይ ኣምላኽ ምዃኑ፣ ኣምላኽ ኣብኡ ከም ዘሎ፣ ንሱ እውን ኣብ ኣምላኽ ከም ዘሎ ዝፈልጠሉ ሓደ ምልክት መንፈስ ቅዱስ ኣብኡ ሓዲሩ ስለ ዘሎ እዩ። ወንጌል ዮሃንስ ምዕራፍ 3 ኒቆዲሞስ ክዛረብ ከሎ ከምኡ ኢልዎ። ንኒቆዲሞስ እንታይ ኢልዎ? ኒቆዲሞስ ብምሸት መጺኡ፣ "ንስኻ ካብ ኣምላኽ ተለኣኽካ ኢኻ፣ ወዲ ኣምላኽ የሱስ ክርስቶስ፣ ንስኻ እቲ ነቢይ ኢኻ፣ እቲ ጻድቕ ኢኻ" ኢልዎ። ከም ብሓድሽ ክትውለድ ኣለካ። ከም ብሓድሽ እንተ ዘይተወለድካ ንመንግስቲ ኣምላኽ ኣይክትሪኣን ኢኻ ምስ በሎ፣ ጥቕሲ 5 የሱስ መለሰ፣ "ብሓቂ ይብለካ ኣለኹ፣ ብሓቂ እብለካ ኣለኹ፣ ዘይልወጥ ቃል ማለት እዩ። ሓቂ ዝኾነ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ኣብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ከዓ መንፈስ እዩ። ካብ ላዕሊ ካብ ኣምላኽ ብመንፈስ ቅዱስ ክትውለድ ግድን እዩ ስለ ዝበልኩኻ ኣይትገረም። ስለዚ ብመንፈስ ቅዱስ ኢና ንውለድ። መንፈስ ቅዱስ ክንኣምን ከለና ኣባና ይሓድር። መንፈስ ቅዱስ ናብ ጎይታ ክንመጽእ ከለና፣ ተነሲሕና ካብ ሓጢኣት ናብ ኣምላኽ ክንቀርብ ከለና፣ ትራንስፎርም ዝገብረና፣ ዝልውጠና መንፈስ ቅዱስ እዩ። ካብ ማይን ካብ መንፈስን፣ ብቓሉን ብመንፈሱን ገይሩ እዩ ዝወልደና። ክብሪ ንኣምላኽ ይኹን። እቲ ካብ መንፈስ ዝተወልደ ዘበለ ድማ ከምኡ እዩ ኢሉ ብዛዕባ ንፋስ ክዛረብ ከሎ ኣብኡ ይዛረብ። ስለዚ እቲ ቀዳማይ ንሕና ኣብ ኣምላኽ ከም ዘለና፣ ኣምላኽ ኣባና ከም ዘሎ እንፈልጠሉ እንታይ ኢልና? መንፈስ ቅዱስ ኣባና ስለ ዘሎ። ሎም መንፈስ ቅዱስ ዘይተመልአ፣ መንፈስ ቅዱስ ዘይተንከፎ እንተሎ ሎም ክትንክፎ እዩ። ፍቓድ ንዘለዎ መንፈስ ቅዱስ ሎሚ ኣብኡ ክወርድ እዩ። ክብሪ እግዚኣብሔር ኣብ ልዕሌኻ፣ ኣብ ልዕሌኺ ክወርድ እዩ። ከምቲ ዝመጻእካዮ ክትከይድ ፍቓድ ኣምላኽ ኣይኮነን። ምስ ኣምላኽ ተተናኺፍካ ኢኻ ክትከይድ። ንኣምላኽ ርኢኻዮ። ናይ ደማስቆ መገዲ፣ እዛ መድኃኔ ዓለም ቤተ ክርስቲያን ንጳውሎስ ደማስቆ ከም ዝኾነት፣ ኣብዚ ቦታ እዚ ንዓይ ደማስቆ ኮይኑለይ፣ ኢንካውንተር ምስ ወዲ ኣምላኽ የሱስ ክርስቶስ ተራኺበ። ከምቲ ያዕቆብ ዝበሎ ምስ ኣምላኽ ተጋጢሙ፣ ተራኺቡ፣ ተቓሊሱ፣ ንእግዚኣብሔር ገጽ ንገጽ ርእየዮ፣ ነፍሰይ ከኣ ድሒና። ጳውሎስ ከኣ ልክዕ ኣብ ደማስቆ ምስ ጎይታየይን ኣምላኸይን ትራንስፎርም ተለዊጡ። እዚ ቦታ እዚ ቦታ ክብሪ ይኹን። እዚ ቦታ እዚ ጴኒኤል ይኹን። እዚ ቦታ እዚ ደማስቆ ንጳውሎስ ዝኾነሉ ይኹን። ናይ ምልዋጥና ቦታ ይኹን። ከረን እቲ ዕልቦ ዝተወገደሉ ከረን ይኹን። ዕልቦና ዝውገደሉ፣ መንፈስን ንቕበለሉ፣ ሽምና ዝልወጠሉ ቦታ ይኹነልና። መንፈስ እግዚኣብሔር ኣባና ዝመጸሉ፣ ሓይሊ እግዚኣብሔር ኣባና ዝግለጸሉ ቦታ ይኹን። ይኹነለይ፣ ይኹነለይ፣ ይኹነልካ። ከምኣ ኢልካ ኣይትወፅእን ኢኻ፣ ከምኣ ኢልኪ ኣይትወፅእን ኢኺ። ይኹነልካ። መንፈስ ቅዱስ ይተንክፍካ፣ መንፈስ ቅዱስ ይተንክፍኪ። ታሪኽካ ይለወጥ፣ ኩነታትካ ይለወጥ፣ ነገራትካ ይለወጥ፣ ህይወትካ ይለወጥ። ጽድቂ ኣምላኽ ይምጻእ ኣብ ልዕሌኻ፣ ሓይሊ ኣምላኽ ይምጻእ ኣብ ልዕሌኻ፣ ክብሪ ኣምላኽ ይምጻእ ኣብ ልዕሌኻ። ዝልውጥ ክብሪ፣ ዘስግር ክብሪ፣ ዝትንክፍ እሞ ዘስግር፣ ዘውፅእ፣ ካብ ጸልማት ዘውፅእ፣ ዘናግፍ ክብሪ። ተናገፍ፣ ተናገፍ ብስም የሱስ። ክብሪ እግዚኣብሔር የናግፍካ፣ ክብሪ እግዚኣብሔር የናግፍካ ካብ ማእሰርቲን ካብ ማሕለኻን። ክብሪ እግዚኣብሔር፣ ክብሪ እግዚኣብሔር። መንፈስ ቅዱስ ብምልኣት ዝሓደረኩም ህዝቢ ኩኑ። ክብሪ ንእግዚኣብሔር ይኹን። እቲ ካልኣይ፣ ኣነ ኣብ ኣምላኽ ከም ዘለኹ፣ ኣምላኽ ከኣ ኣባይ ከም ዘሎ በዚ እየ ዝፈልጥ ዝበሎ እቲ ካልኣይ ክነግረና ከሎ፣ ኣብ ጥቕሲ 15 ራብዓይ ምዕራፍ እቲ ዘንበብናዮ፣ የሱስ ክርስቶስ ወዲ ኣምላኽ ምዃኑ ዝእመን፣ ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ሕጂ ኣምላኽ ኣባና ከም ዝነብር፣ ንሕና ኸኣ ኣብ ኣምላኽ ከም እንነብር ካልኣይ ኤቪደንስ ሂብና ዘሎ እንታይ እዩ? የሱስ ንሱ ወዲ ኣምላኽ ዝኸውን ምዃኑ እንታይ ዝገብር? ዝኣምን ኣይኮነን። እንታይ ደኣ? ዝእመን። ኩላና ዝእመን ንበል። ሆሞሎጊያ። ሆሞሎጊያ ማለት፣ ሆሞ ማለት ሓደ፣ ሎጊያ ምዝራብ ማለት እዩ። ሓደ ዓይነት ዘረባ ምዝራብ። ነቲ እተዘርበ ደጊምካ እንታይ ምባል? ምዝራብ። ወይ ከዓ ነቲ እተኣምነ እንደገና ንስኻ እውን ንዑ እንታይ ትብሎ? ብቨርባል ጌርካ ኮንፈስ ትገብር። የሱስ ጎይታ እዩ እንተተባሂሉ እንታይ ትብል ንስኻ ኸ? እግዚኣብሔር መሓሪ እዩ እንተተባሂሉ እንታይ ትብል? እግዚኣብሔር መሓሪ እዩ ትብል። ሆሞሎጎስ፣ እግዚኣብሔር ሕድገት ሓጢኣት ይህብ ምስ በለ እቲ ቃል ኣምላኽ ንስኻ እንታይ ትብል? እግዚኣብሔር ሕድገት ሓጢኣት ይህብ። ሆሞሎጎስ። እግዚኣብሔር ሓጢኣተኛ ኢኻ እንተ ኢልካ ኸ እንታይ ትብል? ኣነ ሓጢኣተኛ እየ ትብል። ታዲያ ሓጢኣተኛ ምስ በለስ ኩልኩም ጽውር። ከምኡ ከይተኣመንካ ምድሓን የለ። ሓጢኣተኛ እየ ምስ በልካ እኮ ኢኻ ካብ ሓጢኣት ትወፅእ። እቲ ቃል ኣምላኽ ዝብሎ፣ እቲ ጎይታ ዝብሎስ ምስኡ ደጊምካ እንታይ ትብል? ትእመን ማለት፣ ምእማን ማለት እቲ ኣምላኽ ዝብሎ ዲክሌር ክገብር ከሎ እግዚኣብሔር ሲ ነቲ ንሱ ዲክላሬሽን ዝገበሮ ዝኣወጆ ኣዋጅ እግዚኣብሔር ንስኻ ኸዓ ምስኡ ኮይንካ ሓራ ኢኻ። ሓራ ኮይንና ምሽ ክንእውጅ ጸኒሕና ሕጂ። ሓራ ኢኻ እንተ ኢልካስ ሓራ፣ ሓራ ኢኻ፣ ሓራ እየ፣ ሓራ እየ ትብል። ትእውጅ ማለት ምእማን። ብልቡ ኣሚኑ ሰብ እንታይ ይኸውን? ይጸድቕ ምሽ? ብኣፉ ተኣሚኑ ኸዓ እንታይ ይኸውን? ይድሕን። ብኣፍካ ንሱ ጎይታ ምዃኑ እንተ ተኣመንካ፣ የሱስ ጎይታ እዩ ኢልካ እንተ ተዛረብካ፣ ኣፍካ ከፊትካ ምእማን፣ እቲ የሱስ ንሱ ወዲ ኣምላኽ እዩ ኢልካ ምእማንካስ ንሱ እንታይ ምስክር እዩ? ኣብ ኣምላኽ ከም ዘለኻ፣ ንስኻ ኣብ ኣምላኽ ኣባኻ ከም ዘሎ ምስክር እዩ ኢልና። እዚ ዘገርም ቃል እዩ። የሱስ ክርስቶስ ወዲ ኣምላኽ ምዃኑ ዝእመን ኢልዎ ዘሎ። ብዙሓት ይኸብዶም የሱስ ወዲ ኣምላኽ ምዃኑ ንምእማን። የሱስ ኣምላኽ ምዃኑ ንምእማን ጭንቂ እዩ። ከመይ ኢልና ኢና ንእመን እንተኢልና፣ ቃል ኣምላኽ ክነግረና ከሎ የሱስ ክርስቶስ ንሱ ወዲ ኣምላኽ ምዃኑ እቶም ሃዋርያት ደጋጊሞም ነጊሮም እዮም። ማርቆስ፣ ማቴዎስ፣ ሉቃስ፣ ጴጥሮስ፣ እዚኣቶም ኩላቶም የሱስ ክርስቶስ ንሱ ወዲ ኣምላኽ ምዃኑ መስኪሮም ኣለዉ። ኣብ ማቴዎስ ምዕራፍ 3 ጥቕሲ 17፣ "እንሆ ድማ ብእኡ ዝሰመርኩ ፍትዊ ወደይ እዚ እዩ" ዝብል ድምፂ ካብ ሰማይ መጸ። ኣቦ እንታይ ኢሉ? "እዚ ወደይ እዩ" ኢሉ። ብእኡ ዝሰመርኩ። እንደገና ኣብ ሉቃስ ሳልሳይ ምዕራፍ ጥቕሲ 22፣ መንፈስ ቅዱስ ከኣ ብኣርኣያ ስጋ ከም ርግቢ ኣብ ልዕሊኡ ወረደ፣ ኣብ ልዕሊ የሱስ ክርስቶስ። ንኡ ንስኻ ብኣኻ ዝሰመርኩ ፍትዊ ወደይ ኢኻ ዝብል ድምፂ ካብ ሰማይ መጸ። እንደገና ኣብ ማርቆስ ምዕራፍ 1 ጥቕሲ 11፣ ካብ ሰማይ ከኣ ብኣኻ ዝሰመርኩ ፍትዊ ወደይ ንስኻ ኢኻ ዝብል ድምፂ መጸ። መንፈስ ቅዱስ መጺኡ መስኪሩ፣ እግዚኣብሔር ካብ ሰማይ ካብ ላዕሊ መስኪሩ፣ ዮሃንስ መጥምቕ መስኪሩ፣ ኩሎም ቅዱሳን ንሱ ወዲ ኣምላኽ ምዃኑ፣ እቲ ኣምላኽ ስጋ ለቢሱ ዝመጸ የሱስ ክርስቶስ ወዲ ኣምላኽ ምዃኑ ነጊሮም። ኣብቲ ግኑን ክብሪ ድማ ዮሃንስን ጴጥሮስን ያዕቆብን ኣብ ከረን ክብሪ ደይቦም ከለዉ ምስ ተለወጠ፣ እቲ ከረን ክብሪ ኩሉ ምስ በለ፣ ደበና ምስ ወረደ፣ ገሪምዎም ኣብዚ ንቀመጥ ምስ በሉ፣ ድንገት ከኣ ደበና መጺኡ ምስ ኣጎልበቦም፣ እንታይ ይብል? ገና ክዛረብ ከሎ ኸዓ እንሆ ብሩህ ደበና ጎልበቦም፣ እንሆ ኸዓ ካብቲ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንኡ ስምዕዎ ዝብል ድምፂ መጸ። ሰማይ የሱስ ክርስቶስ ወዲ ኣምላኽ ምዃኑ መስኪሩ፣ ሃዋርያት የሱስ ክርስቶስ ወዲ ኣምላኽ ምዃኑ መስኪሮም። ነዛ ምስክር እዚኣ ኸዓ ክምስክሩ ኸዓ ህይወቶም ዘሕለፉላ እያ። ንሱ ወዲ ኣምላኽ ምዃኑ የሱስ ክርስቶስ ክምስክሩ ህይወቶም ኣሕሊፎም። ጴጥሮስ ዳሕራይ ኣብቲ ምስንባቱ ምስ በጽሐ፣ "ምቕንጣጥ ድንኳነይ በጺሑ እዩ፣ ይመውት ኣለኹ" ኢሉ ክነግሮም ከሎ፣ ኣብ ካልኣይ ጴጥሮስ ቀዳማይ ምዕራፍ ጥቕሲ 17፣ "ኣነ ምስክር እየ" ኢሉ። እዚ ስም ቅዱሳት ሰባት መንፈስ ተመሪሖም ዝዛረብዎ፣ እዚ ንዛረቦ ዘለና ኣብኡ ሊትራሊ ጽንጽዋይ ኣይኮነን እዩ። ብሰባት ተማህዘ ኣይኮነን ንነግረኩም ዘለና። ብዓይንና ዝረኣናዮ፣ ብእዝንና ዝሰማዕናዮ ናይ ሓቂ መሰኻኽር ኮይንና፣ ብመንፈስ ቅዱስ ከኣ ኢንስፓየር ኮይንና ኢና። ንሱ የሱስ ክርስቶስ ወዲ ኣምላኽ ምዃኑ ሲ ፈሊጥና ኢና፣ ተረቲዕና ኢና። ኣብ ሽዑ ጥቕሲ 17 እንታይ ኢሉ? "ካብቲ ግኑን ግርማ ክብሪ ብኡ ዝሰመርኩ ፍቑር ወደይ እዚ እዩ" ዝብል ድምፂ ምስ መጸ፣ ንሱ ካብ እግዚኣብሔር ኣቦና ክብርን ግርማን ተቐበለ። ወዲ ኣምላኽ እዩ ኢሉ እዩ ዝምስክር ዘሎ። የሱስ ክርስቶስ ወዲ ኣምላኽ እዩ። ኣብቲ ኸረን ኣምላኽ ብድምፂ ክዛረብ ከሎ፣ ሊትራሊ ድምፂ ሰሚዕና ኢና። ብሕሹኽታ እውን ኣይኮነን። ካብ ደበና ድምፂ መጺኡ፣ ክብሪ ኣምላኽ ምስ ተገልጸ፣ እቲ ድምፂ ኸዓ ዝሰማዕናዮ ኩላና። ንሱ ወደይ እዩ ኢሉ ኣምላኽ። ወደይ እዩ፣ ብኡ ዝሰመርኩ ፍቑር ወደይ እዩ ኢሉ ከም ዝመስከረ ሰሚዕና ኢና። ሓደ ግዜ የሱስ ክርስቶስ ኣብ ወንጌል ማቴዎስ ምዕራፍ 16 ኣብ ቂሳርያ ትበሃል ዓዲ ፊልጶስ ዝቕመጠላ ዝነበረ ምስ መጸ፣ ነቶም ደቂ መዛሙርቱ፣ የሱስ ናብ ቂሳርያ ናይ ፊልጶስ ምስ መጸ ንደቂ መዛሙርቱ፣ ሰባት ንወዲ ሰብ፣ ወዲ ሰብ ኢሉ፣ ንወዲ ሰብ መን ይብልዎ? እታ ትኽክለኛ የሱስ ክርስቶስ ወዲ ኣምላኽ ምዃኑ ምፍላጥ ብርትዕሲ ንሳ ካብ ጸልማት ኣውፂኣ ናብ ብርሃን ተእቱ እያ። ንሳሲ ናይ ዘለዓለም ሞት ካባኻ ቀንጢጣስ ናይ ዘለዓለም ህይወት እትህብ እያ። እግዚኣብሔር ተእትያ የሱስ ክርስቶስ ወዲ ኣምላኽ ምዃኑ ካብ ውሽጥኻ ተረዲእካ፣ ተረዲእካ፣ ፈሊጥካ ምእማን። ንሱ ወዲ ኣምላኽ እዩ ኢልካ ብትብዓት ብሓቂ ምእማን። ንሳስ ናይ ዘለኣለም ህይወት ከም ተርክብ እዩ ቃል ኣምላኽ ዝነግረና። ጎይታናን መድሓኒናን የሱስ ክርስቶስ ኣብ ቂሳርያ ከምኡ ኢልዎ፣ ደቂ ሰባት ንወዲ ሰብ መን ይብልዎ? መን ይብሉኒ? መን ይብሉኒ? ሓሳባት ሂቦም፣ ሳጀሽንስ ሂቦም። ንሳቶም ከዓ ገሊኦም ዮሃንስ መጥመቕ፣ ካልኦት ድማ ኤልያስ፣ ገሊኦም ከዓ ኤርምያስ፣ ወይስ ሓደ ካብ ነቢያት እዩ ዝብሉ ኢሎም መለሱሉ። ኣብ ጥቕሲ 15፣ ንሱ ከዓ ንስኻትኩም ከ መን እዩ ትብሉኒ ኣለኹም? ድንግርግር ኢልዎም። መን እዩ፣ መን እየ ኣነ? መን እየ? ድንገት ግን ጴጥሮስ፣ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሶ። እዚ ምስ በለ፣ የሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ እቲ ኣብ ሰማይ ዘሎ ኣቦ እዩ እምበር ስጋን ደምን፣ ስጋን ደምን የሱስ ንሱ ወዲ ኣምላኽ ምዃኑ ክትኣምንሲ ኣይሕግዘካን እዩ። መንፈስ ኣምላኽ ረዲኡና ኢና ንሱ ወዲ ኣምላኽ እዩ ኢልና ክንዛረብ ዝኸኣልና፣ ኣቱም ኣሕዋተይ። ካባና ኣይኮነን። ወያና ኣብዚ ስጋ እዚ ድኻም ጥራይ እዩ ዘሎ። ኣብዚ ስጋ እዚ ናይ ኣምላኽ ጽድቂ ክርዳእ ዝኽእል ዓቕሚ የለን። እዚ ኣእምሮ እዚ ንኣምላኽ ክርድኦ ኣይክእልን። So limited። መንፈስ ኣምላኽ ገሊጹልካ፣ ገሊጹልካ። ኣቱም ረቨለሽን ኢና ረኺብና። ኣምላኽ ገሊጹልና፣ እንተስ በዚ፣ እንተስ በዚ። ሓደ መዓልቲ ብርሃኑ ሂብና እሞ፣ የሱስ ወዲ ኣምላኽ ኢልና። ካብ ናይ ዘለኣለም ሞት ከዓ ወፂና። እስኪ ካብ ናይ ዘለኣለም ሞት ዝወፀ ኢድ የለን። የሱስ ወዲ ኣምላኽ ምዃኑ ዝተኣመነ፣ ዝተኣመነ። ክብሪ ንኣምላኽ ይኹን። ስለዚ ንስኻ ናይ ኣምላኽ ምዃንካ፣ ኣምላኽ ኣባኻ ከም ዘሎ፣ ንስኻ እውን ኣብ ኣምላኽ ከም ዘለኻ እትፈልጠሉ መንገዲ የሱስ ወዲ ኣምላኽ ምዃኑ ምእማንካ እዩ ኢሉና። ክብሪ ንኣምላኽ ይኹን። ኣብ ወንጌል ማቴዎስ ክዛረብ እናኸሎ፣ መጠንቀቕታ ክህብ ከሎ፣ ነቶም ደቂ መዛሙርቱ ጎይታ ክልእኾም ከሎ ዝበሎ ማለት ኣብ ምዕራፍ 10። ስለዚ ኸዓ ኣብ ቅድሚ ሰብ ንተኣመነኒ ኩሉ ተኣመኑ። ኣብ ቅድሚ ሰብ እንታይ ኢልኩም? የሱስ ንሱ ወዲ ኣምላኽ እዩ። ተኣመኑ። ተኣመኑ ማለት ኣፍኩም ከፊትኩም ተዛረቡ። የሱስ ወዲ ኣምላኽ ኢልና ክንብል ከለና ሆሞሎጎስ፣ እቲ ኣምላኽ ኣብ ሰማይ ዘሎ ዝተዛረቦ ቃል እንታይ ንገብር ንሕና ኸዓ? ከምዚ ፓፓጋሎ ንደግሞ ማለት እዩ። ፓፓጋሎ ስቕ ኢሉ እዩ ዝብል። ንሕና ግን ካብ ልብና ብሓቂ ብዘይ ምርዳእ ዘይኮነስ ምርዳእ። ሓቂ ፓፓጋሎ ትፈልጥዎ ኣለኹም። ፓሮት። ሃሎ ተልካ እንታይ ይብል? ሃሎ። ጉድ ሞርኒንግ ተልካ እንታይ ይብል? ጉድ ሞርኒንግ። እግዚኣብሔር እንታይ ኢሉ? ብኡ ዝሰመርኩ ፍትዊ ወደይ እዩ። ንዕኡ እንታይ ግበሩ? ንዕኡ ዘይትሰምዖ፣ ነዚ ነቢይ እዚ ዘይትሰምዖ፣ ነዚ ኣምላኽ ዝለኣኾ ወዲ ኣምላኽ ዘይትሰምዖ ኸዓ እንታይ ኢሉና ኣሎ ቃል ኣምላኽ? ካብ ህዝባ እንታይ ክትከውን እያ? ምንቆሳ። ስለዚ እዚ ወዲ ኣምላኽ የሱስ ክርስቶስ ከምቲ ኣምላኽ ኣብ ሰማይ ኮይኑ፣ ኣብ ደመና ኮይኑ፣ ንሱ ብኡ ዝሰመርኩ ፍትዊ ወደይ እዩ ከም ዝበል፣ ንሕና ኸዓ እንታይ ንብል? ወዲ ኣምላኽ እዩ። ንሱ መን እዩ? ወዲ ኣምላኽ እዩ። ክርስቶስ ወዲ ኣምላኽ ኢልና ኸዓ ንሕና ንእመን፣ ከምቲ ኣምላኽ ዝበሎ ንዛረብ። ኣምላኽ ኣባና ከም ዘሎ፣ ንሕና እውን ኣብ ኣምላኽ ከም ዘለና ንፈልጠሉ፣ ክንእመን ከለና የሱስ ወዲ ኣምላኽ ምዃኑ ንሓዞ። ኣሜን። ዝገርመኩም፣ ወዲ ኣምላኽ ምዃኑ ሰባት ንምርዳእ ጨኒቕዎም ከሎ፣ ሰይጣን ግን ይፈልጥ ነይሩ። ኣጋንንቲ ይፈልጡ ነይሮም። ኣጋንንቲ ርኢ ምስ ኣበልዎ፣ ኣብ ሉቃስ ምዕራፍ 8 እንድሕር ርኢና፣ ንየሱስ ምስ ረኣዮ ጨደረ። ጨደሩ፣ ብዙሓት እዮም ነይሮም። ኣብ ቅድሚኡ ኸዓ ወደቑ፣ ብዓቢ ድምፂ እውን፣ "የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ብዘይ ግዜኡ ዶ ከተሳቕየኒ መጻእካ?" የሱስ ወዲ ልዑል ኣምላኽ። የሱስ ወዲ ልዑል ኣምላኽ። ኣጋንንቲ መስኪሮም፣ እዋይ ክፈርህዎ ነዚ ወዲ ኣምላኽ። ሽሙ ክንጽውዖ ከለና የሱስ ወዲ ኣምላኽ። ኣብዚ ሲ ሓደ ጥር ዝብል መንፈስ የለን፣ ናይ ኣጋንንቲ መንፈስ ኣብዚ ቦታ የለን። እንታይ ኮይኑ መስለኩም? የሱስ ወዲ ኣምላኽ ተጸዊዑ ሽሙ ብዝጽውዓሉ ደው ክብል ኣይክእልን። ኣንታ ወዲ ኣምላኽ የሱስ ክርስቶስ ወዲ እቲ ልዑል፣ ክትሳቕየኒ ዶ መጺኻ? ክሳቕዮ መጺኻ? ይሳቐ ጸላኢና። ሰይጣን ይሳቐ። ይሳቐ። ወዲ ኣምላኽ የሱስ ክርስቶስ ይኽበር። ልዕል ይበል ይግነን። ጸላእቱ ኸኣ ከም ጭቃ ይረገጹ፣ ኣጋንንቲ ይረገጹ። የሱስ ወዲ እቲ ልዑል፣ ብዘይ ግዜኡ ዶ ክትሳቕየኒ መጻኻ? መልኣኽ ከኣ ካብ ሰማይ መጺሲ ንማርያም ካባኺ ዝውለድ ወዲ እንታይ እዩ? ወዲ እቲ ልዑል ከኣ ክበሃል እዩ። ወዲ እቲ ልዑል ከኣ ክበሃል እዩ። ወዲ መን ክበሃል እዩ? ወዲ እቲ ልዑል። ስለዚ ክርስቶስ ወዲ ኣምላኽ ምዃኑ ዝእመን ዘበለ ንሱ ኣብ ኣምላኽ ከም ዝነብር፣ ኣምላኽ ከኣ ኣብኡ ከም ዝነብር በዚ ኢና እንፈልጥ። ክብሪ ንኣምላኽ ይኹን። ሳልሳይ ድማ ኣምላኽ ኣባና ከም ዘሎ፣ ንሕና እውን ኣብ ኣምላኽ ከም ዘለና እንፈልጠሉ ኣብ ጥቕሲ 6 ነጊርና ኣሎ። ቀዳማይ ዮሃንስ 4ይ ምዕራፍ እንታይ ኢሉና? ንሕና ካብ ኣምላኽ ኢና። እስኪ ኩላህና ንበሎ ብሓንሳብ። ንሕና ካብ ኣምላኽ ኢና። ንኣምላኽ ዝፈልጥ ይሰምዓና፣ እቲ ካብ ኣምላኽ ዘይኮነ ግና ኣይሰምዓናን እዩ። ንመንፈስ ሓቅን ንመንፈስ ስሕተትን ከኣ በዚ ኢና እንፈልጦ ይብለና። ስለዚ ኣብዚ ድማ እንታይ ንርኢ ኣለና? ኣምላኽ ኣባና ከም ዘሎ፣ ንሕና ናይ ኣምላኽ ምዃንና እንፈልጠሉ እንታይ እዩ? ንሰምዕ። እስኪ ኩላና ንሰምዕ ንበል። ንኣምላኽ እንታይ ንገብር? ንሰምዖ። ዓው ኢልኩም ንሰምዖ በሉ። ንኣምላኽ እንታይ ንገብሮ? ንሰምዖ። እቲ ኣምላኽ ዘለዎን ኣብ ኣምላኽ ከኣ ዝነብርን ብምንታይ ይፍለጥ? ንኣምላኽ ብምስምዑ ይብለና ኣሎ። ንኣምላኽ ይሰምዕ ክብለና ከሎ እንታይ ማለት እዩ? ንኣምላኽ ይእዘዝ። ንኣምላኽ እንታይ ይገብር? ይእዘዝ። እቲ ናይ ኣምላኽ ዘይኮነ፣ ኣምላኽ ዘይብሉ ግን ንኣምላኽ እንታይ ኣይገብርን እዩ? ኣይሰምዕን እዩ። ከምቲ ኢሳያስ ዝበሎ፣ ከም ሕንግድ ኣድጊ እዩ ዝኸውን። ከም ሕንግድ ኣድጊ ሓንጊዱ ህዝበይ ይብል። ኣብ ዮሃንስ ምዕራፍ 8፣ ኣብዚ ለንቅነ ክምህረና ዝቐነየ ፓስተር ሙሴ ቅጽለልና እዩ። ብዛዕባ ሓቂ ምፍላጥ ኢሉ ዝምህረና ዘሎ እዩ። ኣብኡ ኣብቲ ክፍሊ ኢሉና ኣሎ። ዝሰምዕ ኣምላኽ ኣብኡ ከም ዘሎ፣ ንሱ ድማ ኣብ ኣምላኽ ከም ዘሎ ይፍለጥ። ዝእዘዝ እንታይ ኢሉና ወንጌል ዮሃንስ ኣብ 8ይ ምዕራፍ 47 ነስተውዕለሎ እሞ፣ እቲ ካብ ኣምላኽ ዝኾነ ንቓል ኣምላኽ እንታይ ይገብር? ጽሑፍ ኣንብቦ እስኪ። እቲ ካብ ኣምላኽ ዝኾነ ንቓል ኣምላኽ፣ ዓው ኢልና ይሰምዕ። እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ። ንስኻትኩም ግና ካብ ኣምላኽ ኣይኮንኩምን እሞ፣ ስለዚ ኢኹም እንታይ ዘይገበርኩም? ኣይሰማዕኩም። እቶም ፈሪሳውያን ዘይሰማዕኩምንስ እንታይ ኮንኩም ኢኹም? ካብ ኣምላኽ ኣይኮንኩምን፣ ኣምላኽ የብልኩምን። ኣምላኽ ዘለዎም ግን ኣምላኽ ክዛረብ ከሎ ቆብ እዮም ዘብልዎ፣ ይሰምዕዎ። ክፉት እዝኒ፣ ክፉት ኣእምሮ፣ ክፉት ልቢ እዩ ዘለዎም ነቲ ቃል ኣምላኽ፣ ነቲ ድምፂ ኣምላኽ። ኣብ ወንጌል ዮሃንስ ምዕራፍ 18 ብዛዕባ ጲላጦስ ክዛረብ ከሎ ጥቕሲ 37 ከኣ ከምኡ ኢሉ ኣሎ። ጲላጦስ ድማ፣ "እምበኣርስኸ ንስኻ ንጉስ ኢኻ?" በሎ። የሱስ ከኣ፣ "ንጉስ ምዃነይሲ ንስኻ እኳ ትብል ኣሎኻ። ኣነ ንሓቂ ክምስክር ምእንትዚ ተወለድኩ። ምእንትዚ ናብ ዓለም ዝመጻእኩ።" ሽዑ ምስ በለ፣ "ካብ ሓቂ ዝኾነ ኩሉ ኸኣ ድምፀይ ይሰምዕ እዩ።" ናይ ኣምላኽ ዝኾነሲ ናይ ኣምላኽ ቃል ክመጽእ ከሎስ ይሰምዖ፣ ይፈልጦ። ኣምላኽ ይዛረብ ኣሎ ኢሉሲ ደው ይብል ክሰምዕ ናይ ኣምላኽ ነገር። ኣምላኽ ዘለዎም ንቓል ኣምላኽ ዝሰምዑ፣ ንቓል ኣምላኽ ዝእዘዙ ምዃኖም እዩ ቃል ኣምላኽ ዝነግረና ዘሎ። ወንጌል ዮሃንስ ምዕራፍ 10 እቲ ኩላህና ንፈልጦ። ካብ ጥቕሲ 5፣ ካብ ጥቕሲ 1 ጀሚርና ወንጌል ዮሃንስ ምዕራፍ 10፣ እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንኡ እቲ ሓላው ደገ ይኸፍተሉ ምስ በለ፣ እተን ኣባጊዕ ቃሉ እንታይ ይገብራ? ይሰምዓ። እተን ኣባጊዑሲ ቃሉ ይሰምዓ እየን። እተን ኣባጊዕ ናቱ ዘይኮና ግና ቃሉ ኣይሰምዓን እየን። ስለዚ ሓደ ንሕና ናይ ኣምላኽ ምዃንናን ኣምላኽ ኣባና ከም ዘሎን ንሕና ካብ ኣምላኽ ከም ዘለናን እንፈልጠሉስ ንቃሉ ምስማዕ ባህጊ ኣሎና። ንቃሉ ምስማዕ ናፍቖት ኣሎና። ድምፂ ፈታዊና ንናፍቖ፣ ድምፂ የሱስ ንናፍቖ፣ ድምፂ እግዚኣብሔር ንናፍቖ፣ ንቃል እግዚኣብሔር ንናፍቖ፣ ንጸምኦ፣ ቃሉ ንደልዮ፣ መዓልቲ መዓልቲ ንደልዮ፣ ኣይንጸግቦን። ለይትን መዓልትን ንመራምሮ፣ ነቲ ቃሉ ንደልዮ። ከም ኣብ ምድሪ ኣጻምእ ዘሎ ማይ ዝጸምአ ንቃሉ ንጸምኦ፣ ንህላውነቱ ንጸምኦ። እቲ ካብ ኣምላኽ ተወልደሲ ንቃል እግዚኣብሔር ንምስማዕ ሸውሃቱ ክፉት እዩ ዝብለና ዘሎ። ዓባስ እዝኒ የብሉን። ድምፂ ናይ እግዚኣብሔር ንምስማዕሲ ጸገም የብሉን። ድምፂ ብዙሓት እናሰምዐ ከሎሲ ድምፂ ፈታዊኡ ግን ፈልዩ የውፅኦ። ነቲ ድምፂ ናይ እግዚኣብሔር ይሰምዖ። ዲሰርንመንት ኣለዎ። እተን ኣባጊዕ ክመጽእ ከሎ ድምፂ ካልእ ክሰምዓ ከለዋስ እንታይ ይገብራ ኢሉ? ይገልባ። ይፈልጣ እየን። ደይናተን፣ ደይናይ ጓሰአን ምዃኑስ እቲ ድምፂ ይፈልጥኦ፣ የለልዮ። ኣብ ዘመን እዚ እንተርኢናዮ ምልላይ ዝበሃል ድምፂ ምፍላጥ፣ ምፍላይ ዝበሃል ጠፍኣሉ ዘመን እዩ። እቲ ናይ ምፍላይ ድምፂ፣ እቲ ነገር እቲ ዝደንዘዘ ዓይነት እዩ ዝመስል ኣብዚ ግዜ እዚ። ናም ዝኾነ፣ ናም ዝኾነ ናይ የሱስ ክርስቶስ ድምፅን ናይ ተሓሳዊ መሲሕ ድምፅን ምልላይ ዝጨንቀሉ ግዜ ኢና ንርኢ ዘለና ማለት እዩ። ኣብዚ ግና ክነግረና ከሎ ኣባጊዐይሲ ድምፀይ ይሰምዓ እየን። ኣባጊዕ ናይ ጎይታ፣ እቶም ኣምላኽ ዘለዎም፣ እቶም ናይ ጎይታ ዝኾኑስ ድምፂ እግዚኣብሔር ፈልዮም ይፈልጥዎ እዮም። ድምፂ ካልእ ክሰምዓ ከለዋ ድማ ይገልባ። ነተን ኣባጊዑ ኸዓ በብስመን ጸዊዑ የውፍረን። ነተን ኣባጊዑ ምስ ኣውፈረን ድማ ቀቅድሚአን ይኸይድ። ነተን ኣባጊዑ እውን ድምፁ የለልያ እየን። ዲሰርንመንት ይገብራ እየን፣ የለልያ እየን። They have a discernment። ኩሉ ኣይገፋግፋን እዩ። ኣብ ዓድና ኣብዑር ክበልዑ ከለዉ ኣብ ሃገረሰብ ዝዓበኹም ፍረዝጊ ክሕግዘና ይኽእል። እንታይ እዩ ዝበሃል? ሳዕሪ ዝመስል፣ ጉሕያ ድዩ ዝበሃል? እንታይ እዩ ዝበሃል? ሙግያ ዘይኮነሲ ይቐትለን እዩ። ልክዕ ሳዕሪ እዩ። እ? ዒደር። ዒደር ኢሉ ኣለኻ፣ ልክ ኣላ ገለ ኣይመፀትለይ። ኪርያ ነይርስ ጠፊኣኒ። ዒደር ኣሎ፣ ዒደር ቀትላ ድዩ? ካብ ሳዕሪ ፈሊኻ ኣይትሪኦን ኢኻ። ሕጂ እተን ደይጎራሓት፣ ዘይዶራሕ ጉልሓይ እንታይ ይበሃል? ሳምቲንግ፣ ሃገረሰብ ዝዓበኹም ደሓን መሃሩና። ሳዕሪ እዩ። ጽቡቕ ሳዕሪ፣ ልምሉም ሳዕሪ። ሓደ ግዜ ኣጋጢሙና ኣሎ፣ ሃገረሰብ ከይደሲ፣ ሳዕሪ በሊዑ ኢሎም። ከብዱ ትትብ ኢሉ ወዲቑ ሞይቱ ኣድጊ። በልጭኡ ደኣ። ኩሎም ደንጊጽኩም ብለቐደ። ዘይብላዕ በሊዑ። ዘይብላዕ። መስል ጽቡቕ እኳ እዩ፣ ዋላ እቲ ክትበልዖ ከበልዖ ገለስ ልምሉም ሳዕሪ ስለ ዝኾነ፣ ኣብ ሸኻ ውዕሎ ኣለኹ ኢኻ ትብል ንስኻ። ኣብ ሸኻ ውዕሎ ኣለኹ። ግን እቲ ሸኻ ጉልሓይ እዩ፣ እንታይ ዒደር እዩ በቃ። እ? ብዙሕ ዓይነት እዩ ዘሎ። ሓደ ዓይነት ጥራይ ኣይኮነን። ሓዙ በብዓይነቱ፣ እቲ ሓንቃ ሓንቲ እያ። እቲ ጽቡቕ ሳዕሪ ሓደ። እቲ በብዓይነቱ ዝቐትል ሳዕሪ ኸዓ መን እዩ? እንታይ ኸዓ ጉልሓይ፣ ዒደር፣ ማሸላ ዓይነት፣ ገለ በብዓይነቱ። ዲሰርንመንት። ዲሰርን። ድምፀይ የለልያ። ድምፀይሲ ይፈልጦ እየ፣ ናይ ጓሰአን ድምፂ ሽመን ክፅውዕ እንከሎስ ኣብየን ናይ ካልእ ሽም ክኸውን ከሎ ናይ ካልእ ድምፂ ይሃድማ። ይገልባ ትብልሲ መቸም ገሊኦም ይጋልባ ክብሉ ሰሚዐዮም ኣለኹ። ይቀራረባ እየን ደሓን። በጊዕ ኣይትጋልብን እያ። ፈረስ እዩ ዝጋልብ። ይገልባ ማለት ይስንብዳ፣ ይፈርሃ፣ ይፈርሃ። ድምፂ ካልእ ክሰምዓ ከለዋስ ይፈርሃ። እቲ ኣየኖት እየን? እተን ኣባጊዑ። ሓደ ጓሳ ኣለወን። ሕያዋይ ጓሳ፣ በጃ ኣባጊዑ ዝሓልፍ ዝመውት ሕያዋይ ጓሳ፣ የሱስ ክርስቶስ ወዲ ኣምላኽ ዝጓስየን። ድምፁ እንታይ ይገብራ? ይሰምዓ። ድምፁ የለልዮ፣ ይፈልጦ። ድምፂ ካልእ ክሰምዓ ከለዋ ግን ይሃድማ፣ ኣይቀበልኦን እየን። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን። ስለዚ እቲ ካብ ኣምላኽ ተወልደ፣ እቲ ናይ ኣምላኽ ዝኾነ፣ ኣምላኽ ኣብኡ ዘሎ፣ ንሱ ናብ ኣምላኽ ዘሎስ ድምፂ ኣምላኽ ይሰምዕ። ድምፂ ኣምላኽ ብምስምዑ እዩ ዝፍለጥ። ኣምላኽ ኣብኡ ከም ዘሎስ ከመይ ጌርና ንፈልጥ? ንኣምላኽ ይሰምዖ እሞ ይእዘዞ። ድምፂ ኣምላኽ የለሊ ይፈልጥ እሞ ነታ ዝፈለጣ ናይ ኣምላኽ ሓቂ ተረዳእቶ ኣብ ውሽጡ ዝኣተወትካ ቀጥ ኣቢሉ ይሕዛ። ንየማን ንፀጋም ኣይብልን። ኣብ ኤፌሶን ክነግረና ከሎ ብቐዳማይ ዮሴፍ ሓውና ክጥቕሰልና ከሎ እንታይ ኢሉ? ንስኻትኩም ግና ከምቲ ንፋስ ኔው ነጀው ዝደፍኦን ዝኽብክቦን ቆልዑ ምእንቲ ኸይትኾኑስ ንፋስ ኢልዎ ኣሎ። ኣብቲ ናይ ትግርኛ ንፋስ ኢልዎ ኣሎ። እንታይ ክትከውን ምፈተኹ መሰለኩም? ዘራጊቶ እያ ብትኽክል ትርጉማ። ዘራጊቶ ንፋስ ካብ ሰሜን ናብ ደቡብ ወይ ካብ ደቡብ ናብ ሰሜን እዩ ዝነፍስ። ዘራጊቶ ግን ዕንክሊል እዩ ዝብል። ዕንክሊል ከምዚ እዩ ዝብል። ኣብ ዓድና ከለና ዘራጊቶ ንእሽተይ ኢና፣ ዚንጎ ወይ ይቐልጥ ገለ ነይሩ። ኣብዚ ዓዲ ምስ መጻእና ዘራጊቶ ግን ቶርኔዶ ዝበሃል ነገር ኣምጺኦም፣ ኩሉ ገላቢጡ ኣብ ጥቕሚኡ ዝጸንሖ ለኻኺሙ ዝኸይድ መጥፍኢ እዩ። ተሸኪሙካ ኸይድ፣ ሰብ ተሸኪሙ ኸይድ፣ ማኪና ተሸኪሙ ኸይድ፣ ገዛ ኣብ ቅድሚኡ ዝጸንሖ ዳዕሚስዎ ዝኸይድ ዘራጊቶ። ስለዚ ንፋስ ዝደፍኦም ኔው ነጀው ከይትብሉ ሲ ዘራጊቶ መጺኡ ከይዘርገኩም እዩ ዝብል ዘሎ፣ ከየልዕለኩም። ንፋስ ዘራጊቶ ክመጽእ ከሎ መሰረቱ ዝደልደለ ብርቱዕ እንተኾይኑ እቲ ዘራጊቶ ንፈኲስ ነገር እዩ ዘልዕል፣ ፈኮስ ትልዕል እዩ ዝኸይድ። ዝደልደሉ ግና ሰርቫይቭ ዝገብሩ እዮም። ስለዚ ሓቂ ሒዝና ዝጸናዕና እንተኾይንና፣ ድምፂ ፈታዊና ፈሊጥና ቀጥ ኣቢልና እንተጸናሕና ሲ ንፋሳት ክመጽእ ከሎ፣ ዘራጊቶታት ክለዓል ከሎስ ንኹሉ ፈኮስቲ ዶሮናታት ኣልዒሉ ክኸይድ ከሎ ነቶም ሓቂ ዝሓዙ ግና የልዕሎም ኣለዉ ቦትኦም። እንታይ ይብሉ? ኣነስ ብመን ከም ዝኣመንኩ እፈልጥ እየ ኢሎም ስደው ይብሉ። መን ይዛረብ ከም ዘሎስ ይርዳእኒ እዩ ይብሉ። ኣሮን፣ ፓስተር ኣሮን መጺኡ ከሎ መቸም ፓስተር ኣሮን ዘይዛረቡ ይብሉ። ሓደ ሰብኣይ ሲ ካብ ገዝኡ ክሳዕ ሰርሑ ሲ እንዳ ሜስ ነይሩ ይብሉና። ኣብ ሓንቲ እንዳ ሜስ ጥራይ ኣይኮነን ዝሰቲ። ክኸይድ ከሎ ኣብ ኩለን እናጠዓመ እዩ ዝኸይድ። ኣብ መጨረሻ ገዝኡ ክበጽሕ ከሎ ተምላስ ብተምላስ ግርግርግርግርግር ጥዕና ዘይብሉ ይኸውን። ንምንታይ እዩ ከምኡ ዝኸውን ዘሎ ኢልና ስለ ዝሓዋውሶ። ናይ ኩሉ ስለ ዝሓዋውስ ኣይንሓዋውስ ኢሉና። ኣይንሓዋውስ። ድምፂ ፈታዊና ጥራይ ንስማዕ። ድምፂ እግዚኣብሔር ጥራይ ንስማዕ። ነቲ ሓቂ ጥራይ ንስማዕ። ንሓቂ ንፍለጣ። ሓቂ ሓራ ተውፅያ። ሓቂ ንዝሓዛ ሓቂ ከዓ ጎይታ እዩ፣ እቱም ኣሕዋተይ። ሓቂ ጎይታ እዩ፣ ጎይታ ንሓዝ። ስለዚ ኣባጊዐይ ድምፀይ ይሰምዓ እየን ኢሉ ናይ ኣምላኽ ምዃንና ንፍለጠሉስ ድምፂ እግዚኣብሔር ንሰምዕ ምዃንና ጥራይ። ራብዓይ ቀሪበ ይኹን። እቲ ራብዓይ ድማ ኣብ ወንጌል ቀዳማይ ዮሃንስ ቀዳማይ ምዕራፍ ጥቕሲ 7 ዘሎ እዩ። ከምቲ ንሱ ኣብ ብርሃን ዘሎ ኣብ ብርሃን ተተመላለስና ግና ንሓድሕድና ሕብረት ኣሎና። እቲ ሕብረት ኣሎና ምስ ኣምላኽ እዩ። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ ኢሉና ኣሎ። ክብሪ ንኣምላኽ ይኹን። ስለዚ ኣብ ብርሃን ምምልላስ ኢልዎ ዘሎ ከምቲ ምስቲ ዓንተወይ ዝበልናዮ ሆሞሎጎስ ዝኸይድ ሓሳብ ኣለዎ። በደለኛ ከለኻስ፣ በደለኛ ኣይኮንኩን ኢልካስ ኣርቲፊሻል ነገር ኣይትግበር እዩ። ኣብ ብርሃን ምምልላስ ማለት ምክውዋል ዘይብሉ ማለት እዩ። ከምታ ዘለኻያ ድኹም ተለኻስ እንታይ ኢኻ ትብል? ደኺመ እየ ዘለኹ፣ ደኺመ፣ ደኺመ ኣለኹ። ኣየ ዝጽልዮ ዘለኹ ጸሎት ኣይትብልን ኢኻ ማለት እዩ። ኣይትጽልን ኢኻ ዘለኻ፣ ኣይትጽሊ ዘለኻ። ሓንሳ ሓንሳ መልቆካ እንዲ ዘይጸለኻሎም ወይ ጽልየልኩም ዘለኹ ገለ ትብል። ኣብ ብርሃን ኣይኮንካን ትመላለስ ዘለኻ። እስኩም ንደ ኣለኹ። ኣብ ብርሃን ምምልላስ ማለት ሓቂ ምዝራብ፣ ሓቂ ምዃን፣ ሓቂ ምዃን። ከምዚ፣ ሰንበት ቤተ ክርስቲያን ክንመጽእ ከለና ክዳንና ተቐይርና ፍሻለ ኮይንና ንመጽእ ምሽ? ካልእ መዓልቲ ክንመጽእ ከለና ከዓኒ ከምኡ ጨጉርና ወንጫር ገለ መለ ኮይንና ከዓ ንመጽእ። ስለዚ እቲ ከምኡ ግን ኣይኮነን ኣብቲ ህይወት ክንርኢ ከለና ኩሉ ግዜ ጽቡቓት ኢና ንኸውን። ከም እንታይ እዮም ዝብልዎ፣ ማስክ የብልናን። ማስክ፣ ክርስትያን ማስክ ክገብር፣ ማስኬራታ ክንገብር የብልና። ሜክኣፕ፣ ናይ ሰንበት ሜክኣፕ ከይህልወና፣ ናይ ቸርች ሜክኣፕ ከይህልወና። ናይ ስራሕ ሜክኣፕ ካልእ፣ ናይ ቸርች ሜክኣፕ ካልእ፣ ኣብ ከተማ ኣብ ህዝቢ ሜክኣፕ ካልእ፣ ካብቲ ኸዓ ሜክኣፕ ካልእ። ነፋሒቶ ኮይንኸውን። ኣብ ብርሃን ምምልላስ ማለት ከምታ ዘለኻያ እስኻ ኩን። እስኻ ኩን። ዋይ፣ ዋይ፣ ንምንታይ ካልእ ትኸውን? እስኻ ኩን። ምስ ድኻምካ፣ ምስ ብርታዔኻ፣ ምስ ውድቀትካ፣ ምስ ሓጢኣትካ፣ ምስ ጽድቅኻ፣ ምስ ጽቡቕካ፣ ምስ ሕማቕካ፣ ንስኻ ትሕሸካ። ኣምላኽካ ንዓኻ እዩ ዝፈልጣ። ካልእ እንተ ኣርቲፊሻል ተግበርካ ኣይፈልጦን እዩ። ንዓኻ ፈልጠካ ኣጸቢቑ፣ ምእታውካን ምውጻእካን፣ ምድቃስካን ምትንሳእካን፣ ምቕማጥካን፣ ገና እንታይ ክትሓስብ ከም ዝኾንካን ኣጸቢቑ ውሽጥኻን ደጌኻን ዝፈልጠካ ወዲ ኣምላኽ ኣሎ። ፈልጠካ። ሜክኣፕ ኣይትግበር። Be yourself። ሓደ ግዜ ስእሊ ምጽኦም፣ ኣቶ ተካ ክምህሩና ከለዉ ናይ ሰብ ሓዳር ድሙስ እያ ኣብ ቅድሚ መስትያት ደው ኢላ ትርኢ። ኢኹም ኣለኹም ድሙ እንድያ ገሪማኒ ኣላ ዓይነችን። እታ ድሙስ ኣብቲ መስትያት ትርእዮስ ኣንበሳ። ደሓር ምስ ወፀት ኣብ ደገ እንታይ እሞ ክብለኩም እየ ትኾኖ ኣንበሳ እንድያ። ኣብቲ ህዝቢ ትርብሽ ማለት እዩ። ኣነ ኣንበሳ ትብል። ኣይኮንኪ ድሙ። ንስኻ ኹን ኣብ ብርሃን ተመላለስ። ኣብ ብርሃን። ደይ ንስኻ ኣይትኹን። ደይ ንስኻ ኣይትኹን። ንስ ንሕና። ኣሜን። ኣምላኽ ነቶም ንሶም ዝኾኑ የልዕሎም እዩ። እንተወደቕካ ከውድቀትካ የልዕለካ እዩ። እግዚኣብሔር ጸጋ ኣለዎ። ነቲ ድኹምሲ፣ ነቲ ድኻም እናሸፈነ፣ ሓይሊ እናሃበ፣ እናጸበቐ፣ ፍሻለ ዝገብረካ፣ ዘጸብቐካ እግዚኣብሔር እዩ። ምጽባቕ ናይ እግዚኣብሔር ከዓ ሓሽ። ንኣስቴር ሞጎስ ዝሃባ መልክዓ ኣይኮነን። ኣብ ቅድሚ ንጉስ ንኣስቴር ሞጎስ ዝሃባ እቲ ካልእ ነገራት ኣይኮነን። ሞጎስ ዝሃባ ኣብ ቅድሚ ንጉስ ንኣስቴር እግዚኣብሔር እዩ። ጽባቐኣ እግዚኣብሔር፣ ጥበባ እግዚኣብሔር፣ ኣብ ቃላ እግዚኣብሔር፣ ኣብ ኩሉ ህይወታስ ንሳ ኮይና እያ ቀሪባ። እግዚኣብሔር ይጽበቕ እያ። Be yourself። ኣብ ብርሃን ዝመላለስ ንሱ ኣምላኽ ኣብኡ ኣሎ፣ ንሱ እውን ኣብ ኣምላኽ ዝነብር ሰብ እዩ። ኣሜን። ንሱ እቲ ካልእ ምዃን ንፖለቲካውያን ንሕደገሎም፣ ነቶም ኣብ ዓለም ዘለዉ ንሕደገሎም። ንሕና ግና ከም ሰብ ሓቂ፣ ከም ሰብ እምነት፣ ከም ናይ ጎይታ፣ ከም ደቂ ኣምላኽ መንነትና ብዘየገድስ ንፈልጥ እንዲና። ካበይ ከም ዝለዓለና ኣምላኽ ንፈልጥ እንዲና። ኣምላኽ ነቲ ድኹም ኣልዒሉ ኣብ ዝፋን ክብሪ ዘቐምጥ፣ ካብ ጎድፍ ኣልዒሉ ሓጺቡ ኣጽርዩ ናቱ ዝገብር ኣምላኽ እንዲ ዘሎና፣ ንምንታይ ባዕልና ንነብስና ካልእ ንገብራ? እዚ ንሕና ንኹን። ኣሜን ዶ ክሰምዕ? ስለዚ ኣብ ብርሃን ምምልላስ ማለት እንታይ ይብለና ኣሎ? ኣብ ብርሃን ምስ ተመላለስና ኢና ሕድገት ሓጢኣት ንረክብ። ዘይንስና እንተኾይናስ ሕድገት ሓጢኣት ኣይንረክብን ኢና። ኣብ ቅድሚ ኣምላኽ ምስ መጻእናሲ ኣነ ሓጢኣተኛ እየ ንብል። ኣነ ጎይታ ደኺመ እኮ እየ ዘለኹ፣ ሓይለይ ደኺምኒ ኣሎ። መጽሓፍ ቅዱስ ምንባብ ኣበጣጅተይ ሸውሃተይ ተወሲዱ ናይ ምጽላይ ህይወተይ የለን። ኣይጽልን እየ ዘለኹ። ጎይታ ርዳእኒ። ኩሉ ህይወተይ ብቅድስና ኣይኮነን ዘሎ። እግዚኣብሔር ናኻ ትቕደሰ ኸውን ደሊ ኣለኹ። ቀድስኒ። እግዚኣብሔር ከዓ ከምኡ ኣብ ብርሃን ምስ እንመላለስ እዩ ኣምላኽ ካብ ኩሉ ኣበሳና ከንጽሃና ተስፋ ሂቡና ዘሎ። ኣብ ብርሃን ንዘይመላለሱ ኣርቲፊሻል ዝኾነ ነገር ሒዞም ንዝመጹ ግን ኣምላኽ ኣየንጽሆምን እዩ። ከመይ ገይሩ ከንጽሆም? Be yourself, be truthful, be truthful. Don't be fake. Be yourself. ባዕልና ነብስና ንኹን እቲ ዝኾንናዮ። Don't pretend. እቲ ዝኾንናዮ ንኹን፣ ምስ ድኻምና፣ ምስ ግዛዕ ምዛዕና ከምኡ ንኹን። እግዚኣብሔር ክሰርሓናን ክልውጠናን እዩ። ከምኡ ዝኾኑ ሰባት እዩ ዝፈቱ። ባዕሎም ንሶም እቶም ዝኾኑ ካልእ ኣርቲፊሻል ዘይብሎም ሰባት ይፈትዎም እዩ፣ ይጥቀሙሎም። ይጥቀመሉ። ኣምላኽ ምእንቲ ክጥቀመልና ኣብ ብርሃን ንመላለስ። ብርሃን ንመላለስ። ኣብ ገዛና፣ ኣብ ቤትና፣ ምስ በዓልቲ ቤትና፣ ምስ ደቅና፣ ኣብ ስራሕና፣ ምስ ኩሉ ኩነታትና ብርሃን፣ ኣብ ብርሃን ንመላለስ። ዘይንስና ኣይንኹን። ሰበይቲ ንሰብኣያ ዘይንሳ እንተኾነትሉ እንታይ ዋጋ ኣለዎ? ንሳ ትኹን። ሰብኣይ ንሰበይቱ ንሱ ይኹን፣ ንሱ ባዕሉ። ኣብ ቤተ ክርስቲያን፣ ኣብ ኣገልግሎትና፣ ኣብ ኩሉ ሸነኽና ንሕና ንኹን፣ ባዕልና ንሕና፣ ካልእ ኣይንኹን። Don't pretend። ኣይጽቡቕን እዩ፣ ኣይቅጽልን እዩ። Be truthful. Honest. Honest to yourself. Honest to God. ቁኑዕ። እግዚኣብሔር ይሓግዘና። ኣሜን። ስለዚ ኣብ ብርሃን ዝመላለስ እዩ ናይ ኣምላኽ። እቲ ሓምሻይን ናይ መወዳእታን ከኣ ናይ ኣምላኽ ምዃንና፣ ኣምላኽ ኣባና ምዃኑ እንፍለጠሉ እቲ ዝዓበየ ንኣሕዋት ምስ እነፍቅሮም እዩ። ፍቕሪ። ፍቕሪ። ኣብ መልእኽቲ ዮሃንስ ኣብ ዘንበብናዮ 4ይ ምዕራፍ 1ይ ዮሃንስ ጥቕሲ 7 ካብ መጀመርያ እውን ኢሉና ኣሎ። ዘፍቅር ዘበለ ኩሉ ካብ ኣምላኽ ተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እዩ እሞ፣ እቲ ዘየፍቅር ንኣምላኽ ኣይፈልጦን እዩ ኢልና ብቐሊል ዝኾነ ግሉጽ ዝኾነ ነገር ይዛረበና ኣሎ። ናይ ኣምላኽ ምዃኑ ሰብ ዝፍለጥ ብምንታይ እዩ? ብፍቕሪ እዩ። ብፍቕሪ ኢና ንፍለጥ። ዘለና ንኣሕዋትና ፍቕሪ፣ ነቲ ዘይረኣዮ ኣምላኽ ኣፍቅሮ እየ እንተበለ ኢልና ኣሎ፣ ንሓዉ እናጸልአ ንኣምላኽ ኣፍቅሮ እየ እንተበለስ ንሱ ቁልቁል ዝኣፋ ሓሳዊ፣ ሓሳዊ። ብዛዕባ ፍቕሪ ብዙሕ ኢና ንሰምዕ፣ ብዙሕ ከኣ ሰሚዕና ኣለና። ኣብ ምዕራፍ 13 1ይ ቆሮንቶስ እታ ፍቕሪ እንታይ ምዃና ነጊሩና ኣሎ። ኣሕዋተይ፣ ክርስትያን ምዃንና ብዙሕ ብቋንቋታት እንተጸለና፣ ካብ ኩሉ ሰብ ዝሓለፋ ዝኾነ ቋንቋ ይዛረብ እየ ኢሉ ጳውሎስ። ኣምላኽ ክበና ከሎ ሓንሳእ ሓንሳእ እቲ ቋንቋታት ናይ መንፈስ ቅዱስ መዓት በብዓይነቱ ክበካ ክእል እዩ። በብዓይነቱ። ናይ ላዕሊ ናይ ሰማይ ይበካ፣ ናይ ምድሪ ይበካ፣ ኩሉ እዩ ዝበካ እግዚኣብሔር። ዝተፈላለየ ትዛረብ። ብኣእምሮ ዘይትፈልጦ ቋንቋታት፣ ብብዙሕ ቋንቋታት እንተተዛረብኩ እኳ ፍቕሪ ካብ ዘይህልወኒ ከንቱ ምኾንኩ፣ ከም ዘንፊ ኣስራዚ፣ ጭልጭል ከም ዝብል ጸናጽል እየ። ናይ መንፈስ ቅዱስ ተኣምራት ብኣኻ እንተተገብረ፣ ብእምነትካ ኸራናት እንተግዓዝካ፣ ኩሉ ነገራት እንተኾነስ ፍቕሪ እንተዘይብልካ ግና ክርስትያን ኣይኮንካን። ስለዚ ፍቕሪ እያ እታ ቀንዲ መለክዒት ናይ ክርስትያን እምበር፣ ካልእ ጃዝ እንተብዛሕካ ምንም ትርጉም የብሉን። ብፍቕሪ ዘይመላለስ፣ ንሓዉ ዘየፍቅር፣ ንሓዉ እናጸልአ ንኣምላኽ ኣፍቂረካ እየ ዝብል፣ ኣብ ቅድሚ ኣምላኽ ቅቡል ኣይኮነን። መጀመርያ ፍቕሪ ብህይወትና። እተን ዓበይቲ ፍረ ኣምላኽ ኣብ ህይወት ክርስትያን ክርእየን ዝደሊ ክልተ ፍረ፣ ደጋጊመ ኢለኩም ኣለኹ። ክልተ ፍረ፣ ፍቕርን እምነትን። ኣሜን። ፍቕርን እምነትን። መጽሓፍ ቅዱስ ከነንብብ ከለና፣ ፊልሞን ጳውሎስ ክንእዶ ከሎ፣ እቲ ኣባኻ ዘሎ እምነትን ፍቕርን ምስ ሰማዕኩ። ንተሰሎንቄ ክንእዶም ከሎ፣ እቲ ኣባኹም ዘሎ እምነትን ፍቕርን ምስ ሰማዕኩ። ንሰብ ቆሮንቶስ ክንእዶም ከሎ፣ ሃዋርያ ጳውሎስ፣ እምነትን ፍቕርን ኣባኹም ዘሎ ምስ ሰማዕኩ፣ ንኣምላኽ ኣመስጊነ። ኣሜን። ስለዚ ፍረ ናብ ህይወትና ክረአ ከሎ፣ ኣነ ናይ ክርስትያን ፍረ ኣሎኒ ኢልና ክንርኢ ከለናስ፣ እምነትን ፍቕርን ዘሎና ሰባት ክንከውን ከለና ጥራይ። እቲ ባህርያት ፍቕሪ ኣብ 1ይ ቆሮንቶስ ነጊሩና ኣሎ። ፍቕሪ ኣይትቕየምን እያ። ፍቕሪ ብዓመጻ ባህ ይብላን እዩ፣ ብሓቂ እያ ትሕጎስ። ፍቕሪ ንኹሉ ትኣምን፣ ንኹሉ ትጸውር፣ ጸዋር እያ። ፍቕሪ ዓቃል እያ። ፍቕሪ ነቲ ናታ እኳ ኣይትደልን። ፍቕሪ እታ ቀዳመይቲ ፍረ ኣብ ህይወትና ክትረአ ዘላ። ዘፍቅር ሰብ ኣምላኽ ኣብኡ ከም ዘሎ፣ ንሱ እውን ኣብ ኣምላኽ ከም ዘሎ በዚ ኢና ንፈልጥ። ኣብ ፍቕሪ ዘየለ፣ ኣብ ጽልኢ ዝነብር ግና ኣምላኽ ኣብኡ ኣይነብርን እዩ። የለን፣ ኣብ ኣምላኽ የለን። እቲ ሃዋህው ናይ ኣምላኽ ፍቕሪ እዩ። እቲ ኣምላኽ ዝነብረሉ ቦታስ ፍቕሪ እዩ። ኣብ ፍቕሪ እዩ እግዚኣብሔር ዝርከብ። ፍቕሪ ኣብ ዘለዎ ህላውነት ኣምላኽ ኣሎ። ፍቕሪ ኣብ ዘለዎ በረኸት ኣምላኽ ኣሎ። ፍቕሪ ኣብ ዘይብሉ ግና ኣምላኽ የለን። ዝገበርና እንተገበርና፣ ዋላ ሕጂ ሙዚቃና እንተበርታዕናዮ፣ ዓው እንተበልናዮ፣ መዝሙርና እውን እንተገዓርና፣ ፍቕሪ እንተዘይብልና ግና ኮንቱ እዩ። እግዚኣብሔር ብፍቕሪ ክንመላለስ። ትጸልዎ ሰብ ኣለኩም ኣብዚ ምድሪ? ጸልዎ። ኣንታ ኣይትሓስቡ። ክርስትያን ኣይጸልእን እዩ። ይኹሪ እዩ፣ ይቁጣዕ እዩ። ብጌጋ፣ ብሓጢኣት ጨሪሱ ግን ኣይጸልእን። ካብ ልቡ ዝጸልእ ሰብ ተሪኹም ኣምላኽ የብሉን። ካብ ልበይ ጸሊእዮ ዝብል ተልዩ። ናይ ብሓቂ ዝኾነ በደል ተበዲልና ክንከውን ንኽእል እንዲና። ንሓልፍ ከለና ኣብ ህይወት ሰባት ይብድሉና እዮም። ጨሪስና ግን፣ ክርስትያን ግን ጨሪሱ ካብ ልቡ ኣይጸልእን እዩ። ይድንግጽ እዩ። ይድንግጽ። ከም እስጢፋኖስ ዝረኸቦ መከራስ እንታይ፣ መን እሞ ኣሎ መከራ ዝረኸቦ? እስጢፋኖስ ሓቂ ስለ ዝነገሮም ስሕብ ኣቢሎም እዝኖም ዓጽዮም ደንጎላ ገይሮም ኣብዚ ርእሱ ፍግጽ በቃ ጭፍልቕዎ። ጭፍልቕዎ። ድሓር ደንጊጹሎም። ነቶም ጭፍልቕዎ ዘለዉ ደንጊጹሎም። ኣምላኽ ዝገብርዎ ዘለዉ በደልስ ኣይትቑጸረሎም። መሓሮም እግዚኣብሔር። መሓሮም። መሓሮም ነዚ ህዝቢ። ጳውሎስ ከኣ እንታይ እዩ? ካብቲ መዝገብ ህይወት እዚ ህዝቢ እዚ፣ እዚ ህዝቢ እዚ ዘፍቅሮ፣ ልበይ ዘፍቅሮ ሲ፣ ንሱ ኣብታ መንግስቲ ኣትዩስ ኣነ ካብኡ እንተወጻእኩ፣ ኣምላኽ ዋላ እንተወገደኒ፣ እዚ ህዝቢ ዝፈትዎ እየ፣ የፍቅሮ እየ ንህዝቡ። ናይ ኣምላኽ እዮም፣ ሰብ ኪዳን እዮም፣ ዘርአ እዮም፣ ዓሌተ እዮም። እቐና ኣለኹ። ኣነ ተወጊደ፣ ኣነ ተወጊዘ ሲ ንሳቶም መንግስቲ ኣምላኽ ክኣትዉ ደሊ ኣለኹ ኢሉ ጳውሎስ። ሙሴ ኸኣ ከምኡ። ነዚ ህዝቢ ንሓፎ። ንሓፍዎ በዲሉካ እዩ እሞ፣ ነዚ ህዝቢ ዘይትንሕፎ እንተኾንካ፣ ተጥፍኦ እንተኾንካ፣ እዚ ክፉእ ህዝቢ ኣጥፍኣዮ ኣይበለን። እዚ በደለኛ ዓመፀኛ ህዝቢ፣ ክቐትለኒ ብደለየ ህዝቢ፣ ተቖጥዓኒ ህዝቢ፣ ኣምላኽ ኣይለኣኸካን ዝበለኒ ህዝቢ፣ ኣብዚሕካዮ ዝበለኒ ህዝቢ ጥፋዮ ይብል። ንዓይ ካብ መዝገብ ህይወት ትሓቆኒ፣ ነዚ ህዝቢ ግን ኣብ መንግስቲ ከእትዎ። እንታይ ዓይነት ፍቕሪ! ኣብ መጽሓፍ ቅዱስ ከነንብብ ከለና፣ መጽሓፍ ቅዱስ መጽሓፍ ናይ ፍቕሪ እዩ። ኣምላኽ ንዓለም ኣፍቀራ፣ ስለ ዘፍቀራ ኸኣ ነቲ ሓደ ወዱ በጃ ክሳዕ ዝህብ እዩ ፍቕሩ ኣርእይዋ። ኣምላኽ ፍቕሪ እዩ። እቲ ዘፍቅር ዘበለ ኸኣ ካብ ኣምላኽ ተወልደ፣ ናይ ኣምላኽ ዝኾነ እዩ። በቲ ኣምላኽ ዝሃቦ ኣብ ልቡ ዝፈሰሰ ፍቕሪ ገይሩስ የፍቅር። ንፍቕሪ እተጸዋዕና ሰባት ኢና ብሩኻት። ንፍቕሪ እተጸዋዕና ሰባት ኢና። ንጽልኢ ተጸዋዕና። ነዚ ኣብ ልብና ጽልኢ እንተለና ሎሚ ንወግዶ፣ መጺጽ ይውጻእ። ዝመጸጸ ካብ ድንኳንኩም ኣርሕቑ ተባሂሉ ኣሎ። ዝመጸጸ ካብ ልብና ይውጻእ፣ ይርሓቕ። ሓድሽ፣ ፍሬሽ ፍቕሪ እግዚኣብሔር ኣብ ውሽጥና ይንደድ። ፍቕሪ እግዚኣብሔር ይንደድ። ፈቃራት ንኹን። ኣምላኽ እቲ ፍቕሪ ብክርስቶስ ገይሩ ኣብ ልብና ኣብዚሑ እንታይ ገይርዎ እዩ? ኣፍሲስዎ እዩ። Let's express that love። እቲ ዝረኸብናዮ ፍቕርስ ነውጽኣዮ። ንሕና ግና ሓጥኣን ከለና ክርስቶስ ኣብ ክንዳና ሞይቱ እዩ እሞ፣ ዓመፀኛታት ከለና ኣብ ክንዲ ዓመፅቲ ሞይቱ እዩ እሞ፣ ንሕና እታ ፍቕሪ ኣምላኽ ስለ ዘርኣየና ከምኡ ገይሩ ንሕና ከዓ ንኻልኦት እታ ፍቕሪ ኣምላኽ ከነርኢ እግዚኣብሔር ይጽውዓና። ንሓዉ ዘየፍቅርሲ ንኣምላኽ ኣፍቅረካ እየ እንትበሎ ንሱ ሓሳዊ እዩ። ስለዚ ምስ ኩሉ ሰብ ብፍቕሪ ክንነብር፣ ፍቕሪ ንሓድሕድና፣ ፍቕሪ ንኩሉ ሰብ ክህልወና ቃል ኣምላኽ ምዒዱና ኣሎ። ሎሚ ዝሰማዕናዮ ቃል ኣይንስገሮ ኣሕዋተይ። እግዚኣብሔር ተዛረብ ኢልናዮ ኢና እሞ ይዛረበና እዩ እግዚኣብሔር። ኣምላኽ ይዛረብ ኣሎ፣ ንውሽጥና ይዛረቦ ኣሎ፣ ይረትዓና ኣሎ እቲ ቃል ኣምላኽ ኣብቲ ውሽጥና። ንስማዓዮ። ናይ ኣምላኽ እንተኾይንናስ ንሰምዕን ንእዘዝን ሰባት ኢና። ብኡ ኢና ንፍለጥ። ነፍቅር። ፍቕሪ ሓያል እያ። ቅንኣታ ካብ ሞት ይብርትዕ፣ ሓይላ ካብ ሲኦል ይብርትዕ። ፍቕሪ ተንበርክኽ እያ። ፍቕሪ ናብ ምእዛዝ ተምጽእ እያ። ፍቕሪ ሰባት ተንብዕ እያ። ፍቕሪ ናብ ምድሓን ሰባት ተምጽእ እያ። ፍቕሪ ሓያል እያ። ንሓድሕድና ክንፋቐር እዛ ዕዳ እዚኣ ኣባና ኣላ። እንተ ኣምላኽ ዘፍቅረና ንሓድሕድና ብብሉጽ ፍቕሪ ክንፋቐር እግዚኣብሔር ይጽውዓና ኣሎ። ፍቕሪ ሓያል እያ። እውነት ጥቓኹም ዘሎ ፍቕሪ ሓያል እያ። ኣነ በሉ እስኪ ኩልኻትኩም፣ ብጽልኢ ክግዛእ ኣይደልን እየ። ኣነ ብፍቕሪ ክግዛእ እየ ዝደሊ። ኣሜን። ፍቕሪ ይግዛእኩም። ኣሜን። ካብ ጽፍሪ እግርኹም ክሳዕ ጸጉሪ ርእስኹም ፍቕሪ ኣምላኽ ይግዛእኩም። ፍቕሪ ኩኑ። ጸጉርኹም ፍቕሪ፣ ገጽኩም ፍቕሪ፣ ልብኹም ፍቕሪ፣ ኢድኩም ፍቕሪ፣ ኩሉ እንትናኹም ብፍቕሪ ክርስቶስ ዕልቕልቕ ዝበልኩም ኩኑ። ኣሜን። ኩሉ እንትንኡ እኮ ፍቕሪ እዩ ተባሃሉ። እዚስ ኩሉ እንትንኡ እኮ ፍቕሪ እዩ። ኣሜን። ጥዑማት፣ ጥዑማት። ክብሪ ንኣምላኽ ይኹን። በዚኣ ጥራይና ኣብ ደገ ይኹን ኣብ ኩሉ ብርሃንና ናይ ክርስቶስ ምዃንና፣ ኣምላኽ ኣባና ከም ዘሎ፣ ንሕና ናይ ኣምላኽ ምዃንና ንፍለጠሉ በዚ ጥራይ እዩ። ፍቕሪ ኢና ንፍለጥ እሞ ፍቕሪ ንልበሳ። ካብ ዘለናዮ ሓፍ ኢልና ጸሎት ክንጽሊ ኢና፣ ድራር ጎይታ ኸዓ ክንማቐል።